ሕማቕ ነይሩ ድምፂ ብጣዕሚ። ሕጂ ፅቡቕ እሺ፣ ኣሎ። ሕራይ። ሓንሳብ ቀፅሊ። ክስ ዕድል ሃቡኒ ስጋብ ድዳሎ ዋላ ገለ ክገብረልኩም። ኣትዮም ኣለዉ፣ በዓል ኤን ሜዳን ስኒት ኣትዩ ኣሎ፣ ኩሎም ኣትዮም ኣለዉ። እሺ፣ ሕራይ፣ thank you። Thank you። ተሳተፍቲ መደባትና፣ ይቕሬታ፣ እቲ ናይ ምድንጓይ ቁሩብ ናይ ሰዓታት ፍልልይ ስለ ተገይሩ ነበረ። ይቕሬታ፣ ደጊምና ደጋጊምና ይቕሬታ። ክብርቲ ጋሻና ጎተና ሓውና እንድሕር ኣለኻ እስከ ኢድካ ሓፍ ኣብለልና። I think ኩልኩም ተዳሊኹም ኣለኹም። ጎተና ሓውና ኢድካ ሓፍ ተተብል ጽቡቕ ነይሩ። ኦኬ፣ thank you። ኣዴለ። እሺ፣ ናብ እሞ ክብርቲ ጋሻና ከምኡ ኢድካ ሓፍ ተተብል ሬድ ኦፍ ክንገብረልኪ ድሕሪ ጎተና ምእንታን ክትኣትው ጠዋል እሞ ናባኻ መድረኽ ክቡር ሓው። Enter. Leaving menus. Edit. Hyphen text. ኦኬ፣ ሰላም ሰላም። Thank you ሓድነትና። ከምኡ እውን ኩልኻትኩም እቶም ሎም መዓልቲ ነዚ ፕሮግራምና ክትከታተሉ ምሳና ትርከቡ፣ ብዓብዩ ከዓ ነታ ኣብዚ ጥራይ ምምፃእ ዘይኮነሲ፣ ኣዝዩ ነቲ ሕጂ ዘሎ ኩነታት ኣብ ዘገድስ ዕላማ፣ ዓብ ኣኼባ እንዳሃለዎ ከሎ፣ ነዚ ኣቐዲማ ዝሓዘቶ ቆፀራ ብምኽባር ምሳና ትርከብ ዘላ ክብርቲ ጋሻና፣ ሓፍትና ኤደን ጸጋይ እያ። ኤደን ጸጋይ ናይ ፋሚሊ ነርስ ፕራክቲሽነር ኮይና ትሰርሕ ዘላ። ብፍላይ ኣብዚ ናይ ኮሮና ከዓ ብግንባር ቀደም ኮይና ነዚ ሕጂ ዘሎ ሕማማት ትዋጋእ ዘላ ክብርቲ ሓፍቲ እያ። ካብኡ ሓሊፋ ምሳን ካልኦት ብፆታን ኮይኖም ከዓ ነቲ ኣብ ኤርትራ ንኩላና ደስጋኣና ደሎ ብኸመይ ክንሕግዞ ኣብ ዝብል ከዓ ሓያል ፃዕሪ ካብ ዝገብሩ ዘለዉ ኣሕዋት ሓንቲ እያ ማለት እዩ። ብዝኾነ እዚ ኮሮና ኣዝዩ ንዓለም ደሻቕል፣ ንዓና ከዓ ብዝያዳ ከም ኤርትራውያን መጠን፣ እኳ ደኣ ብዛዕባ ህዝቢ ዘይግደስ መንግስቲ፣ ብዛዕባ ህዝቢ ዘይግደስ ስርዓት ኣብ ዘለዎ ሃገር ኮይንና ንዝነብር ህዝቢ በዚ ሕማም እዚ ክሳቐ ክንርኢ ምኽኣልና ወይ ኣብ ከምኡ ዓይነት ህሞት ምህላውና ኣዝዩ ዘጨንቐናን ደሻቕለናን እሞ፣ ልክዕ ንሕና እውን ከምቲ ካልእ፣ እኳ ደኣ ልዕሊ ካልእ ነዚ ናይ ሕማም ኮሮና ቫይረስ ኣሻቒልና፣ ኣብ ዝተፈላለዩ ግዜታት ዝተፈላለዩ ፕሮግራማትን ዝተፈላለዩ ኣጋይሽን እናዓደምና ሓበሬታ፣ ጎስጓስን ኣስተምህሮን ክንህብ ጸኒሕና ኢና። ሎሚ ከምቲ ክንገብሮ ዝጸናሕና መቐጸልታ እያ ሕጂ ሓፍትና ኤደን ምሳና ከም ጋሻና ኮይና ትርከብ ዘላ ማለት እዩ። እዚ ኮሮና ቫይረስ ብርግጽ ንዓለም ኣጨኒቖም ካብ ዘለዉ ዓበይቲ ነገራት ሓደን እቲ ቀንድን እዩ ኣብዚ ሰዓት እዚ። ግን ከኣ እቲ ዝኾነ ይኹን ኩሉ ሕማቕ ናይ ሕማቕ ጽቡቕ እውን ክርከቦ ይኽእል እዩ እሞ፣ ብርግጽ እዚ ሕማም ኮሮና ንኹሉ ደሰክፍ፣ ንኹሉ ደጨንቕ ኩነታት ሒዙ እኳ እንተመጸ፣ ማዕረ ማዕሪኡ ድማ ካብኡ ገለ ጽቡቕ ነገራት ከኣ ክምዝምዙ ይፍትኑ ኣለዉ ሕብረተሰባት ዓለም። ንሕና እውን ከም ሕብረተሰብ፣ ከም ኣካል ሕብረተሰብ፣ ማሕበረሰብ ናይ ዓለም፣ ካብዚ ሕማም እዚ፣ ካብዚ ዘሻቕል ኩነታት እዚ ወይ ግዜ እዚ እንታይ ገለ ሃሰው ኢልና ንረኽቦ ጽቡቕ ኣሎ ኢልና እንድሕር ሓሲብና፣ ከም ሕድሪ ጀጋኑ መጠን ኣነ ብወገነይ፣ እቲ ዝዓበየ ጸጋ ኮይኑ ዝረኣኽዎ ኣብዚ ወርሒ እዚ፣ ሰብኣዊ ዓቕምና ብፍላይ ኣብ ሕክምና ሰብኣዊ ዓቕምና ክንፈልጠሉ ዝኸኣልና ግዜ እዩ። ብኹሉ ሸነኽ ሓኻይምና፣ ነርስታትና ብኹሉ ንህዝቦም ክምህሩ ላዕልን ታሕትን ክብሉ ምርኣይ፣ I think እዛ ሃገር እዚኣ ተስፋ ኣለዋ እዩ። እዛ ሃገር እዚኣ ካብዚ ዘለናዮ ኩነታት እንተሓሊፍናስ ለካ ዝሓመሙ ዘሕውዩ፣ ዝተጸገሙ፣ ዝተሰብሩ ዝጽግኑ ሓኻይም ይኹኑ ነርስታት ለካ ኣለውና እዮም ዝበልናሉ ግዜ እዩ። ቅድሚ ክልተ ሰሙን ሓፍትና ገነት ገብረ መጽያ ጽቡቕ ኣስተምህሮ ሂባትና። ዝሓለፈ ሰሙን ሓፍትና ኤደን መንግስተኣብ መጽያ፣ እሳ እውን ጽቡቕ ኣስተምህሮ ሂባትና። ሎሚ ኸኣ ሓፍትና ኤደን ጸጋይ ካብ ዳላስ ኣስተምህሮ ክትበና ኣብ መንጎና ትርከብ ኣላ ማለት እዩ። ሓፍትና ኤደን ጸጋይ ምናልባት ን3 ሰዓታት ዝኣክል ምሳና ክትጸንሕ እያ። ኣብቲ ቀዳማይ ሰዓት እዚ ኣጨናቒ ሕማም ኮሮና ቫይረስ ምናልባት እንታይ ኣብዚ ሰዓት እዚ ክንረኽቦ ዝግባና ሓበሬታ፣ ወይ ከዓ እዋናዊ ኣገዳሲ ሓበሬታ ኣሎ ኣብ ትሕቲ ዝብል እቲ ቀዳማይ ሰዓት ምስ ሓፍትና ኤደን ኣብኡ ክነሕልፎ ኢና። እቲ ካልኣይ ሰዓት እዚ ሕማም ኮሮና ኣብዚ ማሕበረሰብ ዓለም ደውርዶ ዘሎ ቁጠባዊ፣ ፖለቲካዊ፣ ማሕበራዊ ጸገማት እንታይ ይመስል? ካብኡ ናብኡ ኸዓ ኣብ ዓለም ጥራይ ዘይኮነ ኣብ ሃገርና ኸ እንታይ ዓይነት ተጽዕኖታት ከውርደልና እዩ? ብቁጠባ ክኸውን ይኽእል፣ ብማሕበራዊ ጸገማት ክኸውን ይኽእል፣ ፖለቲካዊ ጸገማት ክኸውን ይኽእል። እንታይ እዩ ከውርደልና? ነዚ እውን ብዓይኒ ሕክምናዊ ኣረኣእያ ብኸመይ ክትርእያ ኤደን ሓፍትና እውን ኣብኡ እውን ሓደ ሰዓት ክህልወና እዩ ማለት እዩ። እቲ ሳልሳይ ሰዓት ምሳና ትጸንሓሉ ኸዓ ምናልባት ብዙሕ ግዜ ዘይተወርየሉ ግን ከኣ ኣዝዩ ጀግና ሓርበኛ ዝኾነ ሓው ኣለና፣ ኣያ ኣለና ኢልና ኢና ንኣምን። ካብዞም ኣያታትና ጀጋኑ ሓደ እቲ ዳርጋ ን29 ዓመታት ኣብ ሸላ ዝርከብ ክቡር ኣያና ሓርበኛ ተጋዳላይ ቢተወደድ ኣብርሃ እዩ። ሓፍትና ኤደን ኣብቲ ናይ መጀመርታ ኣብ ዓሰብ ኣብ ዝሰርሓሉ ዝነበረ እዋን ምስኡ ክትሰርሕን ብዛዕባኡ ናይ ቀረባ ዝኾነ ምስክርነት ኮይና ንገለ እዋናት ክትጸንሕን ክኢላ ስለ ዝነበረት ብዛዕባኡ እውን ገለ ክትብለና እያ ማለት እዩ ኣብቲ ናይ መጨረሻ ሳልሳይ ሰዓት። ስለዚ ኩልኻትኩም ኣብዚ ሕድሪ ጀጋኑና ዘለኹም ይኹኑ ኩኑ ኣብ ፌስቡክ ኣብ ዩቱብ ትከታተሉና ኩልኻትኩም ኤርትራውያን ነዚ ናይ 3 ሰዓት መደብና ብኣንክሮ ክትከታተልዎ ብኣድንቆት ምሳና ክተምስዩ ይዕድም። ምናልባት ኣብዚ ፕሮግራም ዝመርሕ ዘለኹ ጎተናየ ምሳይ ዘለዉ ሓድነትና ጎብለል ኣያና ዳንተን ካልኦት ኩሎም ኣድሚናት ናይ ብሓቂ ኩላህና ኮይና ነዚ ናይ ሎሚ ምሸት ፕሮግራም ዕዉት ክንገብሮ ክንፍትን ኢና። ኩልኻትኩም ምሳና ኮንኩም ነዚ ፕሮግራም ብጎስጓስ መልክዑ፣ ብሓበሬታ መልክዑ፣ ብትምህርታዊ መልክዑ ክትከታተልዎ ምሳና ዘለኹም ናይ ርሑቕን ቀረባን ከኣ ንኹልኻትኩም ክብ ዝበለ ምስጋናና ብሽመይን ብሽም ምምሕዳርን ኣድሚናትን ኩሎም ተሳተፍትን ሕድሪ ጀጋኑና ፓልቶክ ሩም ከቕርበልኩም እደሊ። ቀጺልና ናብቲ ፕሮግራምና ክንኣቱ ኢና። ሓፍትና ኤደን፣ ምናልባት ንእሽተይ መግለጺ እየ ገይረ፣ እቲ ናትኪ ቀላይ ዝኾነ ፍልጠት ወይ ከዓ ተመክሮ ፈቲሸ ክውድኦ ይክእልኒ። ምናልባት ካባይ ንላዕሊ ነብስኺ ባዕልኺ ክተላልየና ንኩሎም ሰማዕቲ ማለት እዩ። እቲ መድረኽ ንዓኺ ክገድፈልኪ እየ። ናብ ማይክ ክትመጺ ኸኣ ይዕድም ክብርቲ ሓፍትና ኤደን። ድሕሪኡ ናብ ሕቶታት ክንሰግር ኢና ማለት እዩ። Thank you። ብጣዕሚ የመስግነካ ሓወይ ጎተና። እስማዕ ኣለኹ ደ? እስማዕ ኣለኹ። እወ፣ ንሰምዓኪ ኣለና፣ ንሰምዓኪ ኣለና ኤደን። ጽቡቕ። ምናልባት ናይ ፓልታክ ተመክሮ ቁሩብ ስለ ዝኾነ ንሓንሳእ ንሓንሳእ ይጽገም እየ እሞ ምናልባት እንድሕር ምስማዕ ስኢንኩምኒ ሓብሩኒ ኢኹም። ኣነ ኸዓ ብኣይ ወገን ዝከኣለኒ ክገብር እየ። እሞ ከምቲ ሓወይ ዝበልካዮ ንኹልኹም ኣብዚ መስመር ናይ ኤርትራውያን ሕድሪ ጀጋኑ ፓልቶክ መድረኽ ዘለኹም ሰማዕቲ ካብ ላዕሊ ስጋዕ ታሕቲ ምዉቕ ሰላምታ የቕርበልኩም። ንክቡር ሓው ጎተና ምስቶም ኩሎም ምሳኻ ኮይኖም መሳርሕትኻ ከዓኒ ነዚ ዝገበርካለይ ዕድመ ክቡር ዕድመ ከም ክብሪ ገይረ ኣነ ይቕበሎ። ምኽንያቱ በዚ ናይ ሜድያ ክስታይ ዘለኒ ኣፋፍኖት ቁሩብ እኳ ትሑት እንተኾነ ግን ከም ክብሪ ገይረ ተቐቢለ ከዓ ነቲ ዘለኒ ወይ ከዓ ነቲ ዝኽእሎ ክገብር ከዓ መፂአ ኣለኹ እሞኒ ብጣዕሚ የመስግነኩም። ሓሓሊፈ ይርኤ፣ ብዙሕ ግዜ እኳ ኣይኮንኩን ግን ሓሓሊፈ ኣብዚ መስመር ኣትየ ግዜ ክረክብ ከለኹ ማለት እዩ። ኣብቲ ዝኣተኹሉ ግዜታት ከዓኒ ታሪኻዊ ዝኾነ ነገራት ብዙሕ ተማሂረ ኣለኹ ማለት እዩ። ብፍላይ ኣነ ፍልጠት ናይ ታሪኽ ስለ ዘይብለይ ኣስመራ ዓብየ ብዙሕ እቲ ናይ ገድሊ ተመክሮታት ኣይፈልጦን እየ እሞ ሓቀኛ ዝኾነ ቅኑዕ ዝኾነ ታሪኻዊ ብፍላይ ከዓ ከምቲ መፀውዒኹም ሽምኩም ሕድሪ ጀጋኑ ዝብል ሽም ሒዝኩም ነቲ ሕድሪ ክትቅፅልዎ ትገብርዎ ዘለኹም መኸተ ይኹን ፃዕርታት ብጣዕሚ ዝነኣድ ምዃኑን ኣነ ከዓ ካብ ልበይ ከዓ ከመስግነኩም ከዓ ይፈቱ በዚ ኣጋጣሚ እዚ። ስለዚ ቀፂለ ንርእሰይ ከላሊ፣ ኣነ ኤደን ፀጋይ ይበሃል። ኣብ ኣስመራ ተወሊደ ዓብየ። ድሕሪ ኣስመራ ምውላደይ ንኣዲስ ኣበባ ከይደ፣ ኣብ ኣዲስ ኣበባ ተማሂረ መምህር ኮይነ። ኣብ ዓሰብ ተመዲበ ከዓኒ ከም መምህር ኮይና ኣብ ዓሰብ ይሰርሕ ነይረ ስጋዕ እቲ ናይ ግዜ ናጽነት ማለት እዩ። ካብኡ ብድሕሪኡ ድሕሪ ግዜ ናጽነት ድሕሪ ቁሩብ ኣዋርሕ እንደገና ንኣዲስ ኣበባ ከይደ ክመሃር ማለት እዩ። ኣብኡ ተማሂረ እንዳሰራሕኩ እንዳተማሃርኩ ከለኹ እቲ ትምህርተይ እኳ ኣይወዳእኩን ነይረ፣ ግን ተመርዕየ ከዓ ንኤሜሪካ መፅየ ብ95 ማለት እዩ። ስለዚ ኣብ ኤሜሪካ ኣብ ዳላስ ቴክሳስ ን25 ዓመት ገይረ ማለት እዩ። ብድሕሪኡ ናይ ትምህርቲ ድሌት ስለ ዝነበረኒ ከዓኒ ከም ብሓድሽ ኣብ ኤርትራ ከም መምህር ኮይነ ዝገልግል ነይረ። ኣብዚ ግን እንታይ ክገብር ኣለኒ ኢለ ከዓ እንደገና ከም ብሓድሽ ነርሲንግ ስኩል ከይደ። ነርሲንግ ስኩል ተማሂረ፣ ነርሲንግ ስኩል ወዲአ ኣብ ሆስፒታል ዝሰርሕ ነይረ። ቀፂለ እውን ብማስተርስ ዲግሪ ፋሚሊ ነርስ ፕራክቲሽነር ዝብል ኣብኡ ከዓ ግራጅዌት ገይረ ማለት እዩ። ሕጂ ከም ፋሚሊ ነርስ ፕራክቲሽነር ፕራይመሪ ኬር ኮይነ ከዓኒ ኣብ ፓርክላንድ ሆስፒታል ዝበሃል ኣሎ ዓብዪ ኣብ ዳላስ፣ ኣብ ምስ ሓኻይም ኮይነ ሕሙማት ርኢ ፕራይመሪ ኬር ኮይነ የገልግል ማለት እዩ። ብተወሳኺ ከዓ ኣነ ኩሉ ግዜ ሕልመይ ከምቲ ኩሉ ህዝቢ ኤርትራ ዝሓልሞ ሕልሚ ኣብ ዓደይ ከይደ እንታይ ክገብር እየ ወይ ከዓ ንዓደይ እንታይ ከበርክት እየ ብዝብል ከዓኒ ብናይ ዲያቤቲክ ስፔሻሊቲ ስፔሻላይዝድ ገይረ ብናተይ ባዕለይ ማለት እዩ። ካልእ ተወሳኺ ሰርቲፊኬሽን ኣለኒ ማለት እዩ። ብጀካ እቲ ናይቲ ፋሚሊ ፕራክቲስ ኣድቫንስድ ዲያቤቲክ ማኔጅመንት ዝብል ብላዕለዋይ ደረጃ ማለት ሪፈር ተገይሮም ሕሙማት ብምኽሪ ይኹን ብዘድሊ ሓገዝ ክሕግዝ ባዕለይ ዘዳለኽዎ ማለት እዩ። እዚ ከዓ ኣብ ዓደይ ከይደ ነቲ ኣብ ኤርትራ ዘሎ ህዝቢ በዚ ናይ ሕማም ሽኮር ብዝሒ ዓብሊሉ ዝረአ ዘሎ ኣገልግሎት ንክገብር ዘለኒ ድሌትን ባህግን ኮይኑ ከምኡ ገይረ ሒዘዮ ኣለኹ። ኩሉ ግዜ ከዓ ሕልመይ ኤርትራ እቲ ኩነታት ተለዊጡ እቲ ህዝብና ከዓ ከመይ ጌርና ኣገልግሎት ከም ንህቦ ከዓ ኣብ ከምኡ ክሳተፍ ባህግን ድሌት ኣለኒ። እዚ ይመስል ድሕረ ባይታይ። ምናልባት ፅቡቅ ጌራ ነፂረ ገሊፀ ክኸውን ተስፋ እገብር። Thank you ኤደን ሓፍተይ። Anyway ባዕልኺ ዕዳ ኣምፂኺ። Well ዳርጋ እዞም ኣብዚ ዘለና ዳርጋ እንዳኣረግና እንዳዓበና ኢና ንኸይድ ዘለና። ብርግፅ ከዓ እቲ ዳያቤትስ ወይ ሽኮርያ ዝበሃል ሕማም ወይ ደም ብዝሒ ምስኡ ዝተኣሳሰረ ኮላስትሮል እዚኦም ምስ ዕቤት ዳርጋ ብግቡእ እንተ ደኣ ደይ ኣቢልካዮም ዳርጋ ኣብ ኩሉ ሰብ ክመፁ ዝኽእሉ ዳርጋ ንቡራት ሕማማት እንዳኾኑ እዮም ዝኸዱ ዘለዉ። ስለዚ ሓደ መዓልቲ እውን ብፍላይ ኣብዚ ናይ ዳያቤትስ ዝብል I think ቅድሚ ኤርትራ ምኻድኪ ንሕና እውን ክንመሃር ናይ ግድን ሓደ መዓልቲ ክትብና ኢኺ ማለት እዩ። I think እዚኣ ኣይፈለጥኩዋን ፀኒሐ፣ እንኳዕ ተዛረብኪ። ያ ኩልኻትኩም የሕዋት ምናልባት በብሓደ ሰዓት ክንፈልዮ ኢና እሞ ወይ ጎብለል ሓወይ ወይ እውን ሓድነትና ምናልባት ሰዓት እንተትሕዙልና ፅቡቕ ነይሩ። ሓንቲ ሰዓት እንዳገበርና እቶም ብዩትዩብ ትቐድሕዎ ዘለኹም ከዓ ሕፅር ሕፅር ኢሉ ምእንቲ ክስታይ ከብል ብፍላይ AN ሚድያ ኣብ ሓደ ሰዓት ኣብ ሓደ ሰዓት እንዳቐየርና እንተንኸይድ ፅቡቕ ምኾነ። ምክንያቱ ኩሉ ሰብ ክከታተሎ ምእንቲ ክጥዕም። ካብኡ ሓሊፍና ኤደን ሓፍተይ ያ ነቲ ዝሃብክና ብምሉኡ ብዛዕባኺ ዘሎ ተኣሽሙ ክንሰምዖ ፀኒሕና፣ ክንከታተሎ ፀኒሕና። ናይ ብሓቂ እዚ ሃብቲ እዚ ናትኪ ሃብቲ ጥራይ ኣይኮነን፣ ናህና ናይ ኩላህና ኤርትራውያን ሃብቲ እዩ። እንሆ እኳ ሎመዓልቲ ሳላ ዝተምሃርኪ፣ ሳላ ኣብዚ ደረጃ ዝበፃሕኪ ሓበሬታ ክትብና ብቋንቋ ትርጉም ብገለ ዘይኮነ በቲ ቋንቋና፣ በቲ ንሕና ንመልኮ፣ በቲ ባህልና፣ በቲ ንዓና ክሰማምዓና ዝኽእል መንገዲ ክተረድእናን ክትምህርናን ምሳና ምርካብኪ I think ፀጋኺ ጥራይ ዘይኮነ ፀጋና እውን ክኸውን ክኢሉ ኣሎ ማለት እዩ። ስለዚ ናይ ብሓቂ ኢና ንኾርዕ፣ ንሕና እውን ንሕበን በዚ በፂሕክዮ ዘለኺ። ካብኡ ቀፂለ ግን እዚ ናይ ሎም መዓልቲ ቀንዲ ከም ጋሻ ክትኮኒ ክንዕድመኪ ገይሩና ዘሎ እዚ ህልው ኩነታት እዩ። ናይ ብሓቂ እዚ ሕማም ዳርጋ በብግዚኡ ሰባት ብቐሊል ዝጀመረ መሲሉ፣ ሎሚ ግን ኣዝዩ ጭንቀት ፈጢሩ ኣሎ። ኩላህና ዳርጋ ህዝብታት ብፍቶትና ከይተገደድና ኣብ ቤት ማእሰርቲ ዳርጋ ኣብ ናይ ገዛ እሱራት ኮይንና ንውዕለሉ ዘለና ኩነታት ተፈጢሩ ኣሎ። ካብቲ መጀመርታ ክትከታተልዮ ፀኒሕኪ ከም ትኾኒ፣ ካብቲ መጀመርታ ስጋዕ ሕጂ እዚ ህልው ኩነታት ናይዚ ሕማም ኣበይ ከመይ ኸ ይለዋወጥ ኣሎ? ድሕሪ ሕጂ ኸ ብዛዕባ እዚ ሕማም እዚ ዘለና ትፅቢት ከመይ እዩ ዝመስል? ምናልባት ኣብዚኣ ምናልባት ኣስፋሕ ኣቢልክ እንተትገልፅልና ደስ ምበለና። ሕራይ፣ እዚ ኮሮና ቫይረስ ካብቲ ብዓለም ለኸ ዝተኣወጀሉ ጀሚሩ ማለት እዩ። ኣብ ወርሒ 12 ዕለት 30 ብቻይና መልክዕ ማለት እዩ። ብድሕሪኡ እውን ኣብ ጃንዋሪ ኣብ በዓል ኣሜሪካታት፣ ኣብ በዓል ኤውሮጳታት ጀሚሩ ማለት እዩ። ሕጂ ክንሪኦ ከለና እቲ ዝበዝሐ መልከፍቲ ዘለዎ ማለት ኮንፊርምድ ዝኾነ ኬስ ኣብ ኣሜሪካ ኮይኑ ኣሎ ማለት እዩ። ቁሩብ ሕጂ ስፔን ንዓዲ ጥልያን ብቁሩብ ቁፅሪ ዳርጋ ሓሊፋታ ኣላ። እቶም ሰባት ኮንፊርምድ ዝኾነ ኬስ ሳልሰይቲ ጥልያን ኮይና ኣላ ማለት እዩ። ብድሕሪኡ ጀርመን ትርከብ ኣላ። ስለዚ ኣብዚ ወርሒ እዚ ማለት እዩ፣ ብፍላይ ካብ ለካቲት 26 ጀሚሩ ስጋዕ እዚ ዝሓለፈ ወርሒ እዚ ብጣዕሚ ብህፁፅ ዝኾነ ብፍልይ ዝበለ ኣብ ኣሜሪካ ክንሪኦ ከለና ሲ ብጣዕሚ ተባዚሑ ማለት እዩ። እዚ ሕማም እዚ ቀልጢፉ ዝላባዕ ካብ ሰብ ናብ ሰብ ብቐሊሉ ከዓ በቲ ማሕበራዊ ናብራታት ዝመሓላለፍ ኮይኑ፣ ሕጂ እቲ ኣሰካፍነቱ ዘሎ ኣብዚ እዋን እዚ ካብቲ ኣሰካፊ ኮይኑ ዘሎ፣ ምናልባት ድምፂ ትገብር ኣላ ናተይ ድያ? ኣሰካፊ ኮይኑ ዘሎ ማለት እዩ። ካብቲኦም ተረኽፉ እሞ ዝተፈለጠ ኬስ፣ እቶም ዘይተፈለጠ ኬሪየርስ ዝኾኑ ንሱ እዩ እቲ ፓብሊክ ሄልዝ ብጣዕሚ ኣሸጋሪ ኮይኑ ዘሎ ማለት እዩ። ሕጂ ብዙሕ ኣብ ኩሉ ዓለማት እቲ ቴስት ይግበር ኣሎ ማለት እዩ። እቲ ቁፅሪ ከዓ እንዳንሃረ ይኸይድ ኣሎ ማለት እዩ። በዚ ኩነታት እዚ ተለኺፎም ዝሓወዩ ብዙሓት ኣለውና። ብዙሓት ከዓ ዝሞቱ ከዓ ኣለውና ማለት እዩ። ሕጂ እቲ ዝበዝሐ ስጋዕ 63,800 ክንደይን እዩ፣ 63,800 ገለን ሰባት ሞይቶም ከም ዘለዉ እዩ ዝሕብር ዘሎ ማለት እዩ። ስለዚ ክንሓስቦ ከለና ኣብዚ ሕፅር ዝበለ ግዜ ካብ ወርሒ 2 ጀሚርና ስጋዕ ኣብዚ ወርሒ 3 ዝውድኣሉ፣ እንደገና እዘን ቁሩብ መዓልቲ ኣብዛ ወርሒ እዚኣ ስኒ ኣብ ዓለምና ክንደይ ሰባት ሞይቶም ኣለዉ። እንደገና ከዓኒ ኣብቲ ሓፃር ወርሒ ከዓኒ ብናህሪ ስጋዕ ክንደይ እዩ በፂሑ ዘሎ ንሪኦ ኣለና ማለት እዩ። ስለዚ እዚ ኣሰካፊ ዝኾነ ሕማም ካብ መዓልቲ ናብ መዓልቲ ከዓኒ እቲ ሓበሬታታት እንዳተለዋወጠ ዝኸይድ ንዓለምና ኣናዊፁ ዘሎ፣ ብፍልይ ዝበለ ከዓ ነተን ምዕቡላት ዝበሃላ ዓለም ብፍላይ ኣብ ኣሜሪካ ንቕመጥ ዘለና ሰሜን ኣሜሪካ ከምኡ እውን ኣብ ኤውሮጳ እዚ ንሪኦ ዘለና ብጣዕሚ ኣሰካፊ ዝኾነ እዩ ማለት እዩ። ብብዙሕ ነገራት ከዓ ብጥዕና ጥራይ ዘይኮነ ከዓኒ ብብዙሕ ማሕበራዊ ናብራታት ከዓኒ ፍርሕን ራዕድን ፈጢሩ ንርኢ ኣለና ማለት እዩ። ስለዚ እቶም ናይ ሕክምና ክኢላታት ይኹን እቶም መራሕቲ ይኹኑ ቀፃሊ ዝገልፅዎ ስክፍታታት ይንገረና ኣሎ ብማዕኸናት ናይ ሜድያታት ማለት እዩ። ንሕና ከም ህዝቢ ከዓ፣ ንሕና ከም ህዝቢ ወላ ኣብ ስደት ሃሊና ዲና ወላ ኣብ ዓዲ ሃሊና ከዓ ብጣዕሚ እቲ ዝዓበየ ስክፍታና ብፍላይ ነቲ ኣብ ሃገርና ዘሎ ህዝቢ ብጣዕሚ ኣሰካፊ ዝኾነ ኩነታት እዩ ዘሎ ማለት እዩ። ቀፂለ ክገልፆ ምናልባት ምስቲ ተማዕብሎ ሕቶታትካ ክቕፅል እየ። ስጋዕ ሕጂ ግን ብህፁፅ እንዳበዝሐ ዝኸይድ ዘሎ ኣብ ኣሜሪካ ኦልሞስት 300,000 ክበፅሕ ቀሪቡ ኣሎ ማለት እዩ። እተን ካልኦት ከዓ ይስዕባ ኣለዋ ማለት እዩ። ስለዚ ስክፍታ ኣሎ ብዙሓት ናብ ሰበ ስልጣን ይኹኑ ብሰበ ናይ ሕክምና ሰብ ሙያታት። ኦኬ፣ ሕራይ። ቴንክ ዩ ኤደን ሓፍተይ። ናይ ብሓቂ ትኽክለኛ ዝኾነ ቁፅሪ ሲ ረኺብና ኣለና ዶ ንብል? ምክንያቱ ኣብ ገለ ገለ ሃገራት፣ ኣብቲ ዘይማዕበለ ሃገራት ጥራይ ዘይኮነ፣ ዋላ ኣብቲ ዝማዕበለ ሃገራት፣ ንኣብነት ኣብ ሽወደን እንታይ ኢሎም ዳርጋ ብተግባር ኣፍሊጦም ኣለዉ። ኣብቲ ናይ መጨረሽታ ናይ ምስትንፋስ ናይ ገለ ፀገማት እንተዘይሃልይኩም ናብ ሆስፒታል ኣይትምፁ፣ ናብ ክሊኒካት ኣይትምፁ፣ ባዕልኻትኩም ኣብ ገገዛኹም ኮንኩም ተኸላኸልዎ ኢሎም ዳርጋ የፍልጡ ኣለዉ። ብከምዚ ምክንያት ከዓ ሰብ ናብ ሕክምና እውን ኣይከይድን እዩ ዘሎ። ስለዚ እቲ ዝወሃበና ዘሎ ፊገርስ ወይ ስታቲስቲክስ 700,000 ይብልዎ፣ ሓንሳእ 800,000 ይብልዎ፣ ኣብ ኣሜሪካ ጥራይ ልዕሊ ካብ ርብዒ ሚልዮን ንላዕሊ ሓሊፉ ኣሎ ይበሃል። ብርግጽ እዚ ሲ እቲ ከይዱ ዘሎ ከይዱ ዝሕከም ዘሎ ጥራይ ድዩ ዋላስ ብኸመይ ክርከብ ዝኽእል ዘሎ እቲ ስታትስቲክስ? እቲ ዘይከይድ ዘሎ ኣብ ሆስፒታል ከይበጽሐ ኣብ ገዝኡ ሓሚሙ ዝቕኒ ዘሎ ምናልባት ናቱ ታሽሙ ዳታ እውን ስለ ዘይብልና መረዳእታ እውን ስለ ዘይብልና ሲ ብኸመይ መልክዕ ዝተኣከበ ቁፅሪ እዩ እዚ 700,000 800,000 ኢልና ነምፅኦ ዘለና ስታቲስቲካል ዳታ ካበይ እዩ ክመፅእ ዝኽእል? Thank you. እዚ ስታቲስቲካል ዳታ ኮንፊርምድ ዝኾነ ማለት እዩ። ሕጂ በቃ ልዕሊ 1 ሚልዮን ዝኸውን ኣብ ሙሉእ ዓለም ኮንፊርምድ ዝኾነ ኬዝስ ማለት እዩ። እዚኣቶም ከዓ ኣብቲ ናይ ሕክምና ቦታታት ድዮም ዋላ ፓብሊክ ሄልስ ፕሌስስ ከይዶም ቸክ ተገቢሩ ቴስት ኮይኖም ኮንፊርም ዝኾነ ኬዝ፣ ገሊኦም ሓሚሞም ከይዶም ድዮም፣ ገሊኦም ከዓ ምናልባት ኤክስፖዝድ ኮይኖም ድዮም፣ ብዝተፈላለየ መገድታት ኮንፊርም ዝኾነ ኬዝ ሪፖርት ኮይኑ ኣሎ። ከምቲ ንስኻ ዝበልካዮ ሕጂ ብዙሕ ዘይተፈለጠ ግን ኣሎ ማለት እዩ። ካብቲ ሓደ ፍርሒ ኮይኑ ዘሎ፣ ካብቲ ሓደ ኣሰካፊ ኮይኑ ዘሎ ሰባት እቶም ሲምፕቶም ዘለዎም ብከምኡ ዓይነት መገዲ ከይዶም ተራእዮም ድዮም ዋላ ከዓ ተሓቢሮም ኣብቲ ናይ ቴስቲንግ ሰንተር ማለት እዩ። ገሊኡ ኣብቲ ሆስፒታል ከይከድካ ከለካ ድራይቭ ትሩ ተባሂሉ ነቲ ቴስት ትገብረሉ ቦታ ጥራይ ይሕበረካ ማለት እዩ። ኣብኡ ከይድካ ብድሕሪኡ ድሕሪ 2 መዓልቲ ድሕሪ 3 መዓልቲ፣ ሕጂ ግን በቃ ብቕልጡፍ እቲ ቴስት ከማን እቲ ሪዛልት ከማን ትንገረሉ ኩነታት ተፈጢሩ ኣሎ ማለት እዩ። እዚ ኮንፊርም ዝኾነ ኬዝ ልዕሊ ሚልዮን ኣብ ሙሉእ ዓለምና ኮይኑ ዘሎ ማለት እዩ። ከምቲ ዝበልካ ከዓ ኦልሞስት 300,000 ክበፅሕ ቀሪቡ ኣሎ ኣሜሪካ ማለት እዩ። ሕጂ ናይ ኣሜሪካ እቲ ናይ ኣሜሪካ ኬዝ ብዙሕ ይስማዕ ኣለኹ ደ ቁሩብ ርብሽ ኣለኹ መስለኒ። ክነግረክ እየ ድሓን እንድሕር ኣደ ይስማዕ ኣለኹ ክነግረክ እየ። ፅቡቅ ስማዕ ኣሎ። ሕጂ ናይ ኣሜሪካ ኬዝ ቴስት እንተገይሩ ኮንፊርም ዝኾነ እዩ ማለት እዩ። ከምኡ ከዓ እተን ኣብ ኤሮጳ ዘሎ በዓል ስፔን፣ በዓል ኢታሊ ን ጀርመኒ ማለት እዩ። ዘይተፈልጠ ግን ብዙሕ ኬዝ ኣሎ ማለት እዩ። ሕጂ ንምሳሌ ኣነ ዝሓለፈ ሰሙን ኣብቲ ናተይ ስርሐይ ሓንቲ ሕምምቲ መፅያ ነይራ ማለት እዩ። ኬዝ ኮሮና ቫይረስ ከም ዘለዋ ኣይፈለጥናን። ኣነ ምስኣ ክሕክማ ንሓደ 20 ደቂቃ ኮፍ ኢለ ነይረ ማለት እዩ፣ ትሩም ማለት እዩ። እዛ ሰበይቲ ክትመፅእ ከላ ካልእ ኤክስፖዠር ኣይነበራን ማለት እዩ። ስክሪኒንግ መካኒዝም ናህና ምስ ካልእ ኤክስፖዝ ኮይና ነይራ ድያ፣ ዝሓመመ ጥቓ ነይሩ ድዩ፣ ጌሻ ነይራ ድያ፣ ወይ ከዓ ጌሹ ዝመፀ ምስኣ ነይሩ ድዩ፣ እዚ ኩሉ ሕቶታት ሓሊፋቶ መፅያ ማለት እዩ። ብድሕሪኡ እሳ እንታይ ኢልሃና ካብ ወርሒ ጃንዋሪ ጀሚሩ ሰዓል ከስዕለኒ፣ ኒሞንያ ሓሚማ ሆስፒታል ኣትያ ነይራ፣ ተሓኪማ ነይራ። ብድሕሪኡ ሒሽዋ ማለት እዩ። እቲ ሰዓል ግን ኣይገደፋን። ሕጂ ብከምኡ ምክንያት መፅያ ማለት እዩ። ብድሕሪኡ ድሕሪ 3 መዓልቲ እቲ ነገር ስለ ዘይሓሸ ናብቲ ሆስፒታል ናህና ከይዳ ማለት እዩ። ከይዳ ከዓ በቃ ኒሞንያ እንደገና ሓሚማ፣ እንደገና ኮንፊርምድ ኬስ ናይ ኮቪድ ከም ዘለዋ ከዓ ተሓቢረና ማለት እዩ። እዚ ድኸውን ዘሎ ድሕሪ 10 መዓልቲ ኣነ ፈልጥ ማለት እዩ። ድሕሪ 10 ከዓ በቃ ሪፖርት ሪዛልት ናይቲ ቴስት ዝገበርናላ ክንሕብራ ኢልና ኢና ደዊልናላ ማለት እዩ። ስለዚ እንታይ እየ ትብለ፣ ኣነ ከይተፈለጥኩ ከለኹ ሕጂ ንምሳሌ ኤክስፖዝድ ኮይነ ኣለኹ ማለት እዩ። ኣነ ኣብቲ ስራሕ እንደገና ንገዛይ ምስ ደቀይ ሕጂ ምስ እሳ ነይርዋ እቲ ኬስ ድሕሪ 3 መዓልቲ ሆስፒታል ምስ ረኣየት ቴስት ምስ ገበሮ ፖዘቲቭ ኮይኑ ኣነ ግን ኣይፈለጥኩን ነይረ ማለት እዩ። ሕጂ ስራሕና እቲ ሓደ መከላኸሊ ንገብሮ ዘለና ሕሙማት ብሓንቲ ማዕፆ ክኣትዉ፣ እቶም ሰራሕተኛታት ከዓ ብሓንቲ ማዕፆ ክኣትዉ ኩላህና ቸክ ንግበር ማለት እዩ። ኣብዚ 14 መዓልቲ ክኸውን ከሎ እቲ ሲምፕተም ዝነበረኒ ኣነ ማይልድ ፊቨር ነይረኒ ማለት እዩ። 99.5፣ 99.4 ማለት እዩ። ካልእ ቅርጥማት ይገብረለይ ነይሩ። ሕጂ ኤክስፖዝድ ነይረ ኣነ። ብድሕሪኡ በቃ ሪፖርት ገይረ ክገብር ስለ ዘለኒ፣ ሓደ ነቲ ካልእ ከማን ማለት እዩ ሪፖርት ክገብር ስለ ዘለኒ ገይረ ማለት እዩ። 14 ስለ ዝገበርኪ ምናልባት ንስኺ ኦልሬዲ ድሓን ኮይንኪ ኣለኺ ማለት እዩ። ስለዚ ቴስቲንግ ኣየድልየክን እዩ ገለ ኢሎምኒ ማለት እዩ። ኣነ ግን በቃ እዚ ነገር እዚ ከፃርዮ ኣለኒ፣ ምክንያቱ እሳ ምሳይ ነዊሕ ደቃይቕ ስለ ዝፀንሐ ኣነ ከዓ ምስ መሳርሕተይ ይኹኑ ምስቲ ካልእ ሰብ ክሳይ ስለ ዝገበርኩ እዚ ክረአ ኣለዎ ተባሂሉ ማለት እዩ። እቲ ኢንፌክሽወስ ዶክተር ክንገሮ ስለ ዘለዎ እቲ ኬዝ በቲ ጋይድላይን ሓሊፍኪ ኢኺ 14 መዓልቲ ተባሂለ ማለት እዩ። ብድሕሪኡ ግን እቲ ኢንፌክሽወስ ዶክተር እቲ ናታ ኤክስፖዠር ሃይ ስለ ዝኾነ ንሳ ምስታ ንምስኣ ትሰርሕ ነበረት ነርስ ቴስት ክግበር ኣለዋ ተባሂልና ማለት እዩ። ቴስት ተገይርና ማለት እዩ። ስለዚ እቲ ናተይ ቴስት ኔጋቲቭ መፅዩ። ሕጂ እንታይ ክብለካ ደልየ፣ ብዙሓት ሰባት ሕጂ ቅድሚ እቲ ዋላ ምፍላጥና ከማን ኤክስፖዠር ነይሩ እዩ ማለት እዩ። ሕጂ ኣሰካፊ ኮይኑ ዘሎ እዚ ኮንፊርምድ ኬዝ እዩ ዘለና ማለት እዩ። ሕጂ ግን እቲ ፍርሒ ዘሎ ካብቲኦም ብፍላይ ናይ ጆን ሆፕኪንስ ዩኒቨርሲቲ ክሊኒካል ኢንቨስቲጌተርስ ዝገብሮ ዘለዉ ብኸመይ እዩ ትራክ ክንገብሮ ንኽእል? ሕጂ እቲ ሜካኒዝም ኦፍ ኤክስፖዠር ንሰብ ኣይዞሌሽን፣ ሶሻል ኣይዞሌሽን ንገብር ኣለና። ካብቲ ብትራቭል ዝገበረ ማለት እዩ፣ ካብ ጌሹ ዝመፀ ንላዕሊ እቲ ፐርሰን ቱ ፐርሰን ኮሚኒኬሽን፣ ፐርሰን ቱ ፐርሰን ኤክስፖዠር ዝለዓለ ምምሕልላፍ ኮይኑ ኣሎ ማለት እዩ። ሕጂ እቶም ካልኦት ሰባት ብኸመይ እዮም ኤክስፖዠር ኮይኖም ንሱ ንምድላይ ዝዓበየ መፅናዕቲ ዝግበረሉ ዘሎ ማለት እዩ። ደይተነግረ ወይ ከዓ ደይተፈልጠ ብዙሕ ከም ዘሎ ኢና ንፈልጥ ዘለና ማለት እዩ ሕጂ። እወ፣ ስለዚ ኣብ መደምደምታ ሲ እቲ ዝኸይድ ዝወሃበና ዘሎ ስታቲስቲካል ዳታ ሲ እቲ መፂኡ ኦፊሻሊ ሬጅስተርድ ዝኾነ ወይ ከዓ ኮንፊርምድ ዝኾነ እምበር በብገዝኡ ባዕሉ ሓሚሙ ዝሓዊ እውን ዋላ ኣብዚ ናይ ኣውሮጳ ይኹን ዋላ ኣብ ሰሜን ኣሜሪካ ሲ ብዙሕ ክህሉ ከም ዝኽእል ወይ እውን ካብኡ ንላዕሊ ክኸውን ከም ዝኽእል እቲ ቁፅሪ ማለት እዩ። እቲ ናይ ኣፍሪቃ ኣብ ግምት ከየእተና እዩ ሕጂ ዝብል ዘለኹ። ወል ኣነ ሲ ኣብታ ሽሙ ብዙሕ ግዜ ለውጥታት ንርኢ ኣለና ኣብዚ ናይ ሕማም። ኣብቲ መጀመርታ ግዜ ጥራይ ከይትተናኸፉ፣ ኢድኩም ተሓፀቡ፣ ብምትንፋስ ክሓልፍ ይኽእል እዩ፣ እቲ ቫይረስ ኣብ ኢድካ ክፀንሕ ይኽእል እዩ ገለ። ሕጂ ዜርና ዜርና ናብ ኤርቦርን እዩ ንብል ኣለና ይብሉ ኣለዉ። ኢንፋክት ዋላ ሕጂ እውን በዚ ከባቢና ውፅእ ኢልና ፀኒሕና ብዙሕ ሰብ ማስክ ገይሩ ይኸይድ እውን ንርኢ ኣለኹ ኣብዚ ከባቢና። ሕጂ ስጋዕ ክንደይ እዩ ክንጥንቀቆ ዘለና? ማለት ሲ እዚ ንኸይሓልፈና ሲ ስጋዕ ክንደይ ኢና ክንጥንቀቕ ዘለና? ብኣየር ከምዚ ብምቅርራብ ብምትንኻፍ ገለ ካብኡ ንላዕሊ ኸ ካልእ ኣሎ ድዩ? እንታይ እቲ ምዕባለታት ካብቲ መጀመርታ ንፈልጦ ዝነበርና ስጋዕ ሕጂ እንታይ ዓይነት ምዕባለታት እዩ ዘሎ? እንደገና ዋላ ኣብ ኢድና ግላቭስ ክንገብር ንኽእል፣ ገለ ንኽእል፣ ማስክ እውን ክንገብር ንኽእል። እንታይ ዓይነት ማስክ ኢና ክንጥቀም ዘለና? ዝኾነ ዓይነት ማስክ ድዩ ዋላስ ነዚ ቫይረስ እዚ ክከላኸል ዝኽእል ከምዚ ዓይነት ማስክ ክትገዝኡ ኣለኩም ተባሂሉ ክወሃበና ዝግብኦ ሓበሬታ ኣሎ? ምናልባት ኣብዚኣ እስኪ ምናልባት ገለ ትብልና እንተለኪ ኤደን ሓፍተይ። ሕጂ እቲ ክዝረበሉ ዝፀንሐ ናይ ምምሕልላፍ ተኽእሎኡ ላዕሊ ኮይኑ ማለት እዩ። ሕጂ ብምስዓል፣ ብዕንጥሾ ምባል ማለት እዩ። ከምቲ ቅድሚ ሕጂ በዓል ኢንፍሉዌንዛ ቫይረስ ወይ ከዓ ካልኦት ቫይረስ፣ ኣፐር ሬስፒራቶሪ ኢንፌክሽን ቫይረስ ንብሎም፣ ሰብ ኣብ ጥቓኻ እንድሕር ኮይኑ ስዒሉ ወይ ከዓ እንድሕር ዕንጥሾ ኢሉ እቲ ናታቶም ድሮፕለትስ እንድሕር ናባኻ በፂሑ ማለት እዩ። ብፍላይ ኣብ ኣፍንጫኻ እንድሕር ኣቢሉ ቀንዲ መእተዊ ናታቶም ንሱ ማለት እዩ። ካይተፈለጠና ኣፍንጫና ንደርዝ፣ ኣፍንጫና ንሕዝ፣ ኣፍና ንሕዝ፣ ኢድና ኩሉ ግዜ ገፅና ንሕዝ፣ ንሕስስ፣ ከምኡታት ልምዲ ኣለና ማለት እዩ። ሕጂ ከምኡ ክንሱ ከሎ ናይዚ ቫይረስ እዚ ካልእ ዝገብሮ ከዓ እንታይ እዩ ዘሎ ማለት እዩ። ሕጂ በቃ ኣብቲ ኢንቫይሮንመንት ኣብ ዝኾነ ይኹን ኦብጀክት ናይ ምፅናሕ ተኽእሎኡ ንነዊሕ ግዜ ይፀንሕ ማለት እዩ። ሕጂ እቲ ማሕበራዊ ናብራ ምትሓዝ፣ ምትንካፍ፣ ኣብ ኦፊስ ኮይንካ ማለት እዩ፣ ጣውላ ክትሕዝ ኢኻ፣ ፒሮ ክትሕዝ ኢኻ፣ ኣብ ዝኾነ ይኹን ብኢድና እንተናኽፎ ነገራት ብዙሕ ነገራት ኣሎ ማለት እዩ፣ ማዕፆ ምሓዝ ማለት እዩ። ሕጂ ንነዊሕ ግዜ ናይ ኤግዚስት ናይ ምግባር ተኽእሎ ኣለዎ። ድሕሪኡ ክመውት ይኽእል እዩ ማለት እዩ። ግን ኢድና ምስ ሓዝና እሱ ቦታ እዩ ዝደሊ ማለት እዩ። ናይ ሰብ ቦታ ኣብ ክነብረሉ ዝኽእል ቦታ ማለት እዩ። ሕጂ እቲ ናቱ ኩነታት ይውስኖ እዩ። ኣበየናይ ኩነታት ደረጃ ኣሎ። ገሊኡ ፃዕቂ ዘለዎ ኣሎ ማለት እዩ፣ ንነዊሕ ግዜ ክፀንሕ፣ ገሊኡ ከዓ ተዳኺሙ ክፀንሕ ይኽእል እዩ ማለት እዩ። ሕጂ ነቲ ሰብ ከዓ ናይቲ ሰብ ኩነታት ከዓ ኣሎ ማለት እዩ። ናይቲ ሰብ ናይ ጥዕና ኩነታት ኣሎ ማለት እዩ። እቲ ናይ ሰብ ናይ ጥዕና ኩነታት ናይ ምክልኻል ተኽእሎኡ፣ እቲ ሰብ ብዝኾነ ይኹን መዳያቱ ወይ ከዓ ሕዱር ሕማም ዘለዎን ዘይብሎን ኣሎ ማለት እዩ። ብዝተፈላለየ መገድታት ክመሓላለፍ ከም ዝኽእል፣ ብቐሊሉ ከዓ በቲ ማሕበራዊ ናብራ ክንነብሮ ንኽእል፣ ሰላም ትበሃሃል፣ ትሰዓዓም፣ ኣብ ግሮሰሪ ሾፕ ትኸይድ ማለት እዩ። ሕጂ ትማሊ ኣብ ዝቐረባ ግዜ እቲ ናይ ኣሜሪካ ሰንተር ኦፍ ዲዚዝ ኮንትሮል እንታይ ኢሉ ማለት እዩ? እቲ ማስክታት ተወዲኡ ኣሎ ማለት እዩ። ማስክታት ስለተወደአ ሰባት ብጨርቂ ሰሪሖም ብዝተኻእለ መጠን ኣብቲ ግሮሰሪ ዝኸድሉ፣ ኣብቲ ናይ ግድነት ክኸድሉ ዘለዎም ቦታታት፣ ሾፒንግ ሰንተር ይኹን ወይ ገለ ነገራት ኣድልይዎም፣ በቃ ንኣፎም ነፍንጫኦም ኣትሊስት ንክሽፍንዎ ሓበሬታ ኣመሓላሊፉ ኣሎ ማለት እዩ። ምክንያቱ እቶም መን እዩ ተተንኪፉ፣ መን እዩ ኣይተተንከፈን፣ መን እዩ ዘሎ፣ መን እዩ ዘይብሉ፣ ሕጂ ክንፈልጦ ኣይንኽእል ኢና ዘለና ማለት እዩ። ብዝተኻእለ መጠን ምክልኻል ክግበር ከም ዘለዎ ንሰባት የተባብዕ ኣሎ ማለት እዩ። ማስክታት፣ እቲ ዘሎ ማስክታት ኣብ ኣፍንጫና ኣብ ኣፍና ንገብሮ ንግዜኡ ክንጥቀመሉ ንኽእል ኢና። ንነዊሕ ግዜ ክንጥቀመሉ ግን ምናልባት ምቕያር ከድልዮ ክኽእል እዩ። ሕጂ ኣብ ኣሜሪካ ማስክ ደሊኻ ክትገዝእ ኣፀጋሚ እዩ። ክንደይ ግዜ ከይደ ኣነ ኣብ ስቶራት ኣይረኸብኩን ማለት እዩ። ኣብቲ ሆስፒታላት ዘለና ከዓ ነቶም ሓኻይም እዩ ተዓቂቡ ዘሎ ማለት እዩ። እቲ ሬጉላር ዝኾነ ማስክ ይወሃበና ማለት እዩ። ክንቀያይሮ ንኽእል ኢና ማለት እዩ። እቲ ካልእ ግን እቲ N95 ዝበሃል እቲ ድከላኸለ ፀቢቑ ግን በቃ ሎክድ ይኮይኑ ዘሎ ኣብ በዓል ሆስፒታላት ማለት እዩ። ስለዚ ሓንቲ ንመዓልቲ ትወሃበካ እንድሕር ስክሪነር ኮይንካ ማለት እዩ። ስክሪነር ማለት እቲ ፈርስት ላይን ስክሪነር ዝኾነ ሰብ እንድሕር ነቲ ዝመፀ ሰብ ስክሪን ክገብሮ ኮይኑ ንሱ ትወሃቦ ማለት እዩ። ብኣ ገይሩ ሙሉእ መዓልቲ ክጥቀመላ ይውዕል ማለት እዩ። ስለዚ ሕጂ ብዙሕ ኣሰካፍታት ዘሎ እቲ ተተንኪፉ ዘሎ ፍሉጥ ኳራንቲን እንዳገበርካ ኣይዞሌሽን እንዳገበርካ ትከላኸል ኢኻ ማለት እዩ። ኣብቲ ካልእ ግን ዘይተፈልጠ ሰባት ሕጂ በየነይ መገዲ መፂኡ ትራክ ክገብሮ እዮም ዝደልዩ ዘለዉ ማለት እዩ። ብኸመይ እዩ ዝላባዕ ዘሎ፣ መን እዮም ኤክስፖዝ ድኾኑ? ካብቲ ቴስቲን ሓደ እቲ ኮቪድ ቴስት ንገብር ኣለና። ካልእ ተወሳኺ ከዓኒ ሴሮሎጂ ቴስት ክግበር ይጅመር ኣሎ ማለት እዩ። ሕጂ ንዝኾነ ይኹን ሰብ ራንደምሊ ዋላ ተተንኪፉ እምበር ዋላ ተተንኪፋ እምበር እቲ ቴስት ይግበር እሞኒ ኢሚን ኮይኑ ድዩ ኣይኮነን ማለት እዩ። ሕጂ ዋላ ምሕማሙ ዘይፈለጠ ሰብ እቲ ሴሮሎጂ ቴስት ገይሮም እንድሕር ኣንቲባዲ ቢልድ ገይሩ ኬሪየር ነይሩ ወይ ከዓ ተተንኪፉ ነይሩ ግን ኣይሓመመን ማለት እዩ። ሲምፕቶም ኣይነበረን ማለት እዩ። ሕጂ ሲምፕቶም ዘይብሎም ሰባት ብዙሓት ከም ዘለዎ ይሕበር ኣሎ ማለት እዩ። እቲ ማስክታት ክትገብር ብማዕከናት ናይ ጥዕና ይሕበር ኣሎ። ምክንያቱ ብዝተኻእለ መጠን ኩሉ ዓይነት መከላኸሊ ክንጥቀም፣ ካብ ምሕፃብ ኢድካ ጀሚርካ፣ ካብ ሳኒታይዘር ጀሚርካ፣ ካብ ምርሓቅ ጀሚርካ፣ ብዝተኻእለ መጠን ነዚ ሕማም እዚ ከዝሕል ዝኽእል ወይ ከዓ ከጓድል ዝኽእል ክንገብር ሓበሬታ ትወሃብ ኣሎ። እወ፣ ሕራይ። ወዲእኪ ዋላ? እወ፣ ወዲአ መስለኒ። እታ ማስክ እንድሕር ከ ነርካ፣ እቲ ማስክታት ይጠቅም እዩ፣ ክንከይድ ከለና ማለት እዩ። ሕጂ እቲ ማስክ ግን ኖርማል ዝኾነ ማለት እዩ፣ ሓገዝ ኣለዎ። ግን እቲ ዝተኻእለ ካልእ ተወሳኺ ክትገብር ኣለካ። ማስክ ስለ ዝገበርኩስ ደሓን ኢልና ጥራይ ክሳብ ክንገብር የብልና ማለት እዩ። ምስቲ ማስክ ስኒ ተደራራቢ ዝኾነ ናይ ምክልኻል ኢድካ ናይ ምሕፃብ ይኹን፣ እቲ ሶሻል ዲስታንሲንግ ይኹን፣ እቲ ኩሉ ዝግበር ማለት እዩ። ምስ ተንከፍካ ዝኾነ ይኹን ኦብጀክቲቭ ሲ ስጋዕ ገዛኻ ትኸይድ ሳኒታይዘር እዩ። ድርብርብ ዝበለ ናይ ምክልኻል እቲ ዝበሃለና ዘሎ ኩሉ ክንገብር ከም ኣለና ይሕበረና ኣሎ ማለት እዩ። ኦኬ። ገለ ገለ ሰባት ከ እንታይ እዩ፣ ብፍላይ ኣብ ደቂ ኣንስትዮ እንታይ ይረአ ኣሎ? እቲ ማስክ እንድሕር መለሲ ክረኽብኦ ዘይከኣላ ገለ ድሕር ኮይነን ኣብቲ ምስአን ዝፀንሐ ሻርባ እንተፀኒሕወን ሻርባ ገይረን ኣፍንጨን ሽፍን ኣብ ገለ ዝተወሰነ ቦታ፣ ከምኡ ነፀላ እንድሕር ፀኒሕወን ወይ ገለ ከምኡ ገብራ። እዚ ኸ ማዕረ ክንደይ ውሑስ እዩ? የተኣማምነና ድዩ? ምናልባት ለሲ ሻርባ እንድሕር ፀኒሑ ኣብቲ ከባቢና ሻርባ ጌርና ኣፍና ኣፍንጫና ገለ ሸፊንካ ክትከይድ ስጋዕ እተወሰነ ቦታ፣ ወይ ኣብ ሓደ ቦታ ስጋዕ ትበፅሕ፣ ከምኡ ነፀላ ድሕር ኮይኑ ኮታቲ ምሳኻ መኽደኒኻ ኮይኑ ዝፀንሐ ከምኡ ተቢልካ ክትከይድ ሲ ማዕረ ክንደይ ውሑስ እዩ ዝኸ ምስቲ ናይ ማስክ ክንሪኦ ከለና ማለት እየ? ያ፣ እቲ ዘለካ እንዲኻ ትጥቀም። ሕጂ እቲ መሻለካ ካብ ስኢልካ ብዘይ ነፀላ፣ ካብ ስኢልካ ብዘይ ሻርባ ካብ ትኸውን፣ እቲ ሓደ ንገዛእ ርእሱ ዋላ ንስነ ኣእምሮ ከማን፣ ከምኡ ብምግባርካ ሲ ዕጋበት ይህበካ እዩ ማለት እዩ። ሕጂ እቲ ሰብ ኣብ ጥቓኻ ዘሎ ወይ ከዓ እቲ ከባቢኻ ዘሎ ከይተፈለጠ ከሎ ምናልባት፣ እንትሸው እንተኢሉ ማለት እዩ፣ ካብ ኣባኻ ዝዓልብ ኣብቲ ሻርባ እንተዓለበ፣ ሲ ቁሩብ ናይ ምክልኻል ተኽእሎ ኣለዎ ማለት እዩ። ሕጂ፣ ስጋዕ ክንደይ እዩ ዝብል፣ ክሳብ ክንገብሮ ይንኽእል ኢና ማለት እዩ። እቲ እንታይ ምስለካ፣ እቶም ቫይረስ፣ ቫይራል ሎድ ዝበሃል ኣሎ ማለት እዩ። እዚ ቫይረስ እዚ ስጋዕ ክንደይ ይፀዓቕ ዘሎ ማለት እዩ። ሕጂ ሓደ ሰብ ቫይረስ ምስ ሓመመ፣ ንምሳሌ HIV ዘለዎ ቫይረስ፣ እቲ ቫይረስ ኣለዎ ማለት እዩ። እቲ ቫይረስ ትሑት እንድሕር ኮይኑ ትቆፅሮ ኤድስ ክንብሎ ይንኽእል ኢና ማለት እዩ። ንሓደ ሰብ ካብ HIV ናብ ኤድስ ተሰጋጊሩ ክንብል ከለና እቲ ቫይራል ሎድ ኢና ካልኩሌት ንገብሮ ማለት እዩ። ሕጂ እቲ ቫይራል ሎድ ሕጂ ኣብዚ ከምዚ ከዓኒ እቲ ናይ ምትሕልላፍ ተኽእሎ፣ ንሓደ ሰብ ስጋዕ ክንደይ ኣብቲ ኢንኩቤሽን ታይም፣ እቲ ኢንኩቤሽን ታይም ኣበየናይ ደረጃ እዩ ዘሎ ማለት እዩ፣ ምስ ሓመመ ማለት እዩ። ሕጂ ኣብቲ ሃየስት ደረጃ ምስ ሓመመ ሲምፕቶማቲክ ምስ ኮነ ካብ 5 ስጋዕ 14፣ 10 መዓልቲ ዘሎ እቲ ሃይ ሎድ ኦፍ ቫይራል ስለ ዝኸውን ማለት እዩ። ኣብ ከምኡ ኤክስፖዝ እንተኾንካ በቃ ናይ ኣፀቢቑ ናይ ምሕማም ተኽእሎ ኣሎ ማለት እዩ። ሕጂ ነቲ መከላኸሊ ንገብሮ እዚ ነፀላ ድዩ ሻርባ ድዩ ገለ እዚ ቁሩብ ሓገዝ ኣለዎ እዩ። ኣትሊስት ሲ ካብቲ ገፅና ይኹን ካብቲ ፍንጫና ይኹን ካብቲ ኣፍና ይኹን ቁሩብ ይዕግሰና እዩ። ክንጥንቀቕ ዘለና ግን ምናልባት ንዑ ሒዝና ኣብኡ ክፀንሕ ስለ ዝኽእል ንዕኡ እንደገና ከነልግሶ ኣለና፣ ክንሓፅቦ ኣለና ማለት እዩ፣ ምስ ተጠቐምናሉ ማለት እዩ። ዝከኣለና ክንገብር ኣለና ማለት እዩ። ኣብዚ ሕጂ ግዜ እዚ እንድሕር ናይ ኣሜሪካ ሰንተር ኦፍ ዲዚዝ ኤንድ ኮንትሮል ዝኾነ ፋብሪክ ተጠቐሚሎም ኣለዉ ማለት እዩ። ምክንያቱ ይርእይዎ ኣለዉ ስጋዕ ክንደይ በቃ ብህፁፅ ምሻሎ ይንህር ከም ዘሎ ስለ ዝረኣይዎ ስኒ በቃ ሓቢሮም ዝከኣለኩም ግበሩ፣ ዋላ ባዕልካትኩም ሰሪሕኩም ዲኹም፣ ዋላ ከምዚ መንዲል ጌርካ ዲኻ ኣፍካ ክትሽፍኖ፣ ዋላ ብዝተፈላለየ ዓይነት ሕጂ ገሊኦም እዚ ናይ ረጂበተ ቀዲድካ ከፊትካ በቃ ክትሰርሖ እሞ ማእሰሪ ክትገብረሉ ብዝተኻእለ ጥበብ ተጠቒሙ ሰብ ኣብዚ እዋን እዚ ከመይ ገይሩ እዩ እዚ ክከላኸል፣ እቲ ናይ መከላኸልታት ዓቕምታትና ብፍላይ ንሕና ከም ኤርትራ ክንወስኽ ኣለና። ጥበብ ተጠቒምና ከመይ ጌርና ኢና ነዚ ሕማም እዚ ብዝተኻእለና መጠን ንከላኸሎ ንብል ኣለና ማለት እዩ። እሳ እያ ደላህኒ እቲ ሓሳብ። ዝከኣለካ ምግባር እዩ። እቲ ውሕስነት ዘይውሕስነት ኣብቲ ተደራራብነት ዘለዎ ማለት እዩ። ንዕኡ ጥራይ ጌርና ኢድና ደይነፅሪ ተኮይና፣ ኢድና ተናኻፍ ተኮይና፣ ደይንሕፀብ ተኮይና፣ እሱ ጥራይ ብቑዕ ኣይክኸውን እዩ ማለት እዩ። ግን ድርብ ዝኾነ ምክልኻታት ክትገብር ፅቡቅ እዩ። ኦኬ፣ ሕራይ፣ ሕራይ ኤደን ሓፍተይ። ሎሚ ንግሆ ሰምዕ ነይረ፣ ካብቲ ማለት እቲ ባዕልና ምጥንቃቕ ገለገለ በፂሕካ ሓሊፍካ እቲ ብሕክምናዊ ፃዕሪ ዝግበር ዘሎ እውን ፈውሲ ናቱ ንምድላይ እቲ ሕማም እንታይ እዩ፣ እንታይ እዩ ኣለሊኻ፣ ንዕኡ ክፍውስ ዝኽእል መድሃኒት ምርካብ ወይ እውን ክትባት ወይ ቫክሲኔሽን ከም ዝስራሕ ምግባር። ኣብዚ ብዙሓት ሃገራት ይፅዕራ ኣለዋ፣ በዓል ቻይና፣ ኣሜሪካ፣ ኣብ ፈረንሳይ ገለ። ሎሚ ንግሆ እውን ሰምዕ ነይረ፣ ክልተ ናይ ፈረንሳይ ዶክተርስ ኣብዚ ጉዳይ እዚ ኢንተርቪው እንዳገበሩ ከለዉ ሰሪሕና ኣለና፣ ግን እቲ ምፍታን እንተኮይኑ ግን ብኣና ኣይኮነን ክፍተን ዘለዎ፣ ብኣፍሪቃውያን እዩ ክፍተን ዘለዎ ስለ ዝበሉ ብዙሓት ኣፍሪቃውያን ነዚ ብጣዕሚ ብተኣሽሙ ኣዝዮም የውግዝዎ ኣለዉ። ነቶም ከምኡ ዝበሉ ኣራዊት ኢኹም ይብልዎም ኣለዉ። ብዝኾነ ናብ ሕቶይ ክምለስ፣ ተስፋታትና ከመይ እዩ? ማለትሲ እቲ ዝግበር ዘሎ ፃዕርታት ክትባት ንምርካብ ከመይ ይኸይድ ኣሎ? ወይ ናይ እዚ ሕማም እዚ ጠንቁን ገለና ኣለሊኻ ንዕኡ ክፍውስ ዝኽእል መድሃኒት ኣብ ምስራሕ ወይ ንዝሓመመ ከም ዝሓዊ ኣብ ምግባር እንታይ ዝተመዝገበ ዓወታት ኣሎ ክሳዕ ሕጂ? ከምዚ ኢልና ኸ ስጋዕ መዓስ ክንቅፅል ንኽእል? እቲ ተታሒዙ ዘሎ ትፅቢታት ምናልባት ዶክተር ፊውጂ ድዩ ዋላ ዝበሃል መን እዩ ኣብዚ ኣሜሪካ ዘሎ፣ ስጋዕ እዚ መጨረሻ ወርሒ እዚ ኣብ ውሽጢ ኣሜሪካ ጥራይ ስጋዕ 200,000 ሰብ ክመውት እዩ ኢሉ እዩ ትንቢት ዝህብ ዘሎ። ስለዚ ብጀካ እቲ ከክፍኡ ፅቡቕ ብዙሕ ኣይንሰምዕን ኣለና እሞ ከም ሰብ ሞያ መጠን ኣብዚ ጉዳይ እዚ እንታይ ኣፍልጦ ኣለኩም? እዚ ሕማም እዚ ሲ እንዳጨነቐና ስጋዕ መዓስ እዩ ክቕፅል? መዓስ እዩ ደው ክብል? እንታይ ዓይነት ደው ከብሎ ዝኽእል ፃዕርታት ይግበር ኣሎ? ምናልባት ትፈልጥዮ ነገር እንተሎስ ኣብዚኣ ቁሩብ ክትሕብርና እየ ሓሲበ። ያ፣ ከምቲ ዝሓበርካዮ እቲ ዶክተር ናይ ኣለርጂ ኤንድ ኢንፌክሽስ ዲዚዝ ናይ ኣሜሪካ ዘሎ፣ እሱ ቀፃሊ ሓበሬታታት ዝህብ ዘሎ መሪሕ እዩ ማለት እዩ። ከምቲ ዝሪኦ ዘሎ፣ ከምቲ ገምጋም ዝግበረሉ ዘሎ እቲ ኩነታት ኣብቲ ባይታ ዘሎ ማለት እዩ፣ እቲ ኮንፊርምድ ኬስ ናይ ባዕሊ ኣሜሪካ እንዳረኣየ እቲ ዘለዎ ስክፍታታት ይገልፅ ኣሎ ማለት እዩ። ካብ 100,000 ስጋዕ 200,000 ዝኸውን ሰብ ምናልባት ከምዚ ከጋጥመና ይኽእል እዩ ብዝሓፀረ ግዜ ካልእ መፍትሒ እንተዘይረኺብና ዝብል ማለት እዩ። ብዓለም ለኻዊ ከዓ እቲኦም ክሊኒካል ትራያልስ ዋላ ኢንቨስቲጌተርስ ከዓኒ ዝከኣሎም እዮም ዝገብሩ ዘሎ ማለት እዩ። ሕጂ ካብቲ ሓደ ግሎባሊ ዋላ እቲ ፖለቲካ ይኹን ገዲፍካ ዋላ ኣሜሪካ ምስ ቻይና ዝነበራ ካልእ እቲ ዝከኣሎም መፍትሒ ንክገብሩ ይገብሩ ኣለዎ ማለት እዩ። ካብቲ ምክልኻል ጀሚርካ እንደገና ከዓ ካብቲ ቫክሲኔሽን ምፍጣር፣ ምክንያቱ ኣብ ዝሓለፈ ታሪክ ናይ ሕክምና ብቫክሲኔሽን ብዙሕ ዝተዓወትሉ ኣሎ ማለት እዩ። ከም በዓል ሜዝልስ ማለት እዩ፣ ከም በዓል ሄፓታይተስ ቢ ኣሎ፣ ከም በዓል ኢንፍሉዌንዛ ስኒ ብቫክሲኔሽን እዩ እቲ ኣውራ ምክልኻል ክግበረሉ ዝፀንሐ ማለት እዩ። ሕጂ ይጓየዩ ኣለዉ፣ እቲ ዝከኣል ከዓ ይገብሩ ኣለዉ ማለት እዩ። ከምቲ ዝበልካዮ ኣምፂና ኣለና ኢሎም እንደገና እቶም ሳይንቲስት ንምንታይ እዮም እዚ ቫክሲኔሽን ኣብ ኣፍሪቃ ክፍትንዎ ደልዮም እሳ ዝፈልጣ ነገር የብለይን ማለት እዩ። እቲ ህዝቢ ከዓ ተቆጢዑ ኣሎ ማለት እዩ። ኣብ ኣሜሪካ ብዙሕ ግዜ ኣብቲ ኣነ ዝሰርሓሉ ክሊኒክ እቲ ከምኡ ዓይነት ባያስ ስለ ዘሎ፣ ሕጂ ንምሳሌ ዓመታዊ ቫክሲን ክንህብ ከለና ናይ ፍሉ ቫክሲን፣ ናይ ኢንፍሉዌንዛ ቫክሲን ካብ ወርሒ 8 መወዳእታ ወርሒ 9 መጀመርታ ጀሚርና ኢና ቀፃሊ ንህብ፣ ስጋዕ ኣብዚ ወርሒ እዚ ኢና ንውድኦ ማለት እዩ። ቀፃሊ ሕጂ መብዛሕትኡ ሰብ ካባና ጀሚርካ፣ ካብቲ ናትና ሕብረተሰብ ጀሚርካ ማለት እዩ፣ እዚኦም ኣብዚ ዓዲ ዘለዉ ፀለምቲ ነቲ ቫክሲን ኣይወስድዎን እዮም። ምክንያቱ ባያስድ ስለ ዝኾኑ። ሕጂ ከዓ ከምኡ ይኸውን ኣሎ። እታ ኣብ ፀለምቲ ክጅመር ኣሎ ኣፍሪቃ ምባሎም ንዓይ እውን ምልክት ሕቶ ትገብረለ እያ። ኣብ ኣሜሪካ ቅድሚ ሓደ ወርሒ ሓደ ቫክሲን ተጀሚሩ ዝተዋህቡ ሰባት ነይሮም ማለት እዩ። ብድሕሪኡ ቀፃልነቱ ግን ኣይሰማዕናን ብዛዕባ እቲ ቫክሲን፣ እቶም ቫክሲን ዝኾኑ እንታይ ሪኣክሽን ገይሮም ወይ ከዓ እንታይ ከመይ ቀፂሎሞ ኣይሰማዕናን። ንሳ ቁሩብ ዝሒላ ማለት እዩ። ሕጂ እንታይ እየ ክብል ደልየ እቲ ኦኬ፣ ወሪድክለኺ ኤደን ሓፍተይ። እስኪ እንደገና ተመለሲ ማይክ። ሶሪ፣ ኣቋሪፃኒ ስልከይ መፅያ። ካብቲ ናይ ሕክምና፣ ካብቲ ቅድሚ ሕጂ ሕሉፍ፣ ካብቲ መፅናዕትታት፣ ካብቲ ዝገበርዎ፣ ካብቲ ዝተዓወትሉ፣ ካብቲ ዝተማሃርዎ ነገራት ብዙሕ ቢሎም ካብኡ ተበጊሶም እዮም ዝገብርዎ ዘሎ ማለት እዩ። ነዚ ኮሮና ቫይረስ ከዓ ቫክሲኔሽን ማለት ምክልኻል ማለት እዩ። እቲ ነቲ ዝሓመመ ዘይኮነ ሕጂ ነቲ ዘይሓመመ፣ ነቲ ዘይተለኽፈ ቫክሲኔሽን ሂብካ ንምክልኻል ማለት እዩ። ቫክሲኔሽን ኩሉ ግዜ ፕሬቨንታቲቭ እዩ፣ ንምክልኻል እዩ እምበር ነቲ ሕሙም ምፍዋስ ኣይኮነን ማለት እዩ። ሕጂ እቲ ዘለዎም እቲ ዝጓየይዎ ዘለዉ ነቲ ዘይሓመመ ሰብ ቫክሲን ሂብካ፣ እቲ ቫክሲኔሽን ቀልጢፉ ህፁፅ ዝኾነ ስራሓት ኣይሰርሕን እዩ። ኣትሊስት ኣብ ሰውነትካ ንክልተ ሰሙን ሰለስተ ሰሙን ከድልዮ እዩ ማለት እዩ፣ እቲ ነብስኻ ከለማመዶ ማለት እዩ። ምክንያቱ እቲ ነብስኻ ካልእ ፎሬን ኢንቬዘር ምስ መፀ እንታይ ኢሉ ባዕሉ ኢሚኒቲ ቢልድ ዝገብር ማለት እዩ። ስለዚ ንምክልኻል እዩ ደሎ፣ ምክንያቱ እንዳገደለ እንዳሳዕረረ ይኸይድ ስለ ዘሎ ነቲ ካልእ ዘይተተንከፈ ሰብ፣ ዘይተለኽፈ ሰብ፣ ዋላ ነቲ ብድሕሪኡ ተለኺፉ ዝሓወየ ሰብ እውን እቲ ቫክሲኔሽን ክወሃቦ እሞ ነዚ ሕማም እዚ ንምዕጋስ እዩ ዝጓየ ዘሎ ማለት እዩ። ዝከኣሎም ይገብሩ ኣለዉ፣ ይፅዕሩ ኣለዉ ማለት እዩ። ምክንያቱ ዓለም ለኻዊ ስለ ዝኾነ ማለት እዩ። ኩላን ዓለም ብምሉእ ማለት እዩ። ካብ ኤሮጳ ጀሚርካ ኣሜሪካ ኢልካ ዲኻ፣ ኩለን እተን ኣለዋ ዝበሃላ ብናይ ሕክምና በዓል ቻይና ሊድ ዝገብራ ዝከኣሎም ይገብሩ ኣለዉ እየ ክብል ዝኽእል ማለት እዩ። Thank you ኤደን ሓፍተይ። ካልእ ምናልባት ከም ፅቡቕ ድሪኦ ዘለኹ ግን ከዓ ክንሓተሉ ዘለና ነገር፣ ብሕክምና፣ እቲ ምዕባለ ናይ ሕክምና እንድሕር ደኣ ምስ ኣብ ኣፍሪቃ ዘሎ ነፃፂርና እንድሕር ክንሪኦ ኮይና፣ ኣውሮጳ ይኹን ኣሜሪካ ኣዝዩ ንቕድሚት ዝሰጎመ ዝማዕበለ ዓይነት ሕክምና ኣሎ። ብኣንጻሩ ኣብ ኣፍሪቃ መብዛሕትኡ ሃገራት እቲ ሕክምና ከምቲ ዝግብኦ ኣይማዕበለን ጥራይ ዘይኮነ፣ ብገለገሊኡ ሞት ጨርሹ ከማን ተስፋ ዘይብሉ እዩ። ኣብዚ ኣሜሪካ፣ ኣብ ኣውሮጳ ብጠቕላላ ብዚ ናይ ኮቪድ 19 ወይ ከዓ ኮሮና ቫይረስ ክሳዕ ሕጂ ብዙሓት ሰባት ክሞቱ ንርኢ ኣለና። ብኣንጻሩ፣ እንቋዕ ከምኡ ኾነልና እየ ዝብል። ሕጂ እውን ኣብ ኢትዮጵያ ስጋዕ 30 ገለን ሰብ ሓሚሞም፣ ኣብ ኤርትራ ከዓ ክሳዕ ሕጂ ተቢሉ ዘሎ ቁፅሪ 22 ሰብ ሓሚሞም፣ ሞይቱ ዝብል ኣይሰማዕናን ኣብ ውሽጢ ኣፍሪቃ። እዚ ስለምንታይ ከምኡ ክኸውን ክኢሉ? ብሕክምና እንተኾነ እዚ ኣውሮጳ ኣሜሪካ ይበልፅ፣ ብፀጋታት እንተኾነ እውን ኣብዚ ይበልፅ፣ ዋላ እቲ ተመጣጠነ ማእዛዊ መግቢ ንገለን ገለን ምርካብ። ብኣንጻሩ ግን እቲ ሞት ኣብዚ ዝያዳ ዝስማዕ ዘሎ ኣብቲ ምዕቡል እዩ ዝበሃል። ኣብቲ ዘይማዕበለ ክሳዕ ሕጂ ኣብ ደሓን ኩነታት ኣለዉ ገለ ገለ ኢና ንሰምዕ ዘለና። ከምዚ ዝዓይነቱ ፍልልይ ከመይ ክኸውን ክኢሉ? ንዓና እግዚኣብሔር ብእውነት ጸጋ ኣንቢርልና ኢልና ንሕጎስ እኳ እንተኾንና፣ ግን ብሳይንሳዊ ዓይኒ ክንሪኦ ከለና፣ ስለምንታይ እዩ ኣብዚ ብዙሕ ሞት ዘጋጥም ዘሎ ምስቲ ኩሉ ምዕባለታት፣ ብኣንጻሩ ኣፍሪቃ ከዓ ምስቲ ኩሉ ድሕረታት ዋላ እቲ መሰረታዊ ቀረባት ከማን ብግቡእ ኣብ ዘይርከበሉ ቦታ ሞት ኣይስማዕን ኣሎ እሞ፣ ብኸመይ እዚ ፍልልያት እዚ ክፍጠር ክኢሉ ኮይኑ ይስምዓኪ? Thank you። እዚኣ ንዓይ እውን ቁሩብ ክብድ ትብለኒ ሕቶ እያ። ዋላ ከማን መፅናዕቲ ዋላ ሓደ ሓደ ሓሳባት ዘቕረቡ እንተሃልዮም ክርኢ ፈቲነ ነይረ። ሓደ ካብቲ ናይ ቻይና ሓኪም፣ ካብቲ ኣብ ቻይና ዝነበረ ሓደ ኣፍሪቃዊ ሓሚሙ ዝብልዎ ዝነበሩ፣ ካብቶም ብፅዑቕ ዝሓመመ፣ ሶሪ፣ ካብቶም ብፅዑቕ ዝሓመመ ሓደ ኣፍሪቃዊ፣ በቃ እቲ ዝግበረሉ ዝነበረ ትፅቢት ምስቲ ዝነበሮ ጥዕና ምስቶም ካልኦት ከወዳድሩ ከለዉ ሰርቫይቭ ብምግባሮም ምናልባት እቲ ጀነቲካል ሜክኣፕ ፍልልይ ኣለዎ ኢሎም ኣብ ከምታት ገምጋም ቁሩብ ሂቦም ነይሮም መስለኒ። ግን ንፁር ዝኾነ ወይ ከዓ ውዱእ ዝኾነ ሓበሬታ የብልናን። ሕጂ ግን ከም ንሪኦ ዘለና ንምሳሌ ኣብ ዓዲ እንግሊዝ ክንደይ ሓበሻ፣ ክንደይ ኣፍሪቃውያን እዮም ሞይቶም ዘለዉ ለንቀነ ማለት እዩ። ዋላ ኣብ ውሕስነት ዘለዎ ዓዲ ኮይኖም እቶም ሓኻይም። ሕጂ ከምኡ ክንብል ከለና ዋላ ኣፍሪቃዊ ይኹን ዋላ ሓበሻ ይኹን ዋላ ካሊእ ይኹን ኣብቲ ኩነታት ፅዑቕ እዞም ሓኻይም ኣብ ዓዲ እንግሊዝ ዝሞቱ፣ ሓደ ሱዳናዊ፣ እንደገና ትማሊ ከማን ኤርትራዊት ድያ ሞይታ፣ ዝሞቱ ሰባት ኣለዉ ካብ ኣፍሪቃ ዝኾኑ ማለት እዩ። ንዓኣቶም እውን ኣይንሓርፎምን ማለት እዩ። ሕጂ እዚ ሕማም እዚ በቃ ፕሪዲክት ክትገብሮ ዘይትኽእል እዩ። ንሓንሳእ ንሓንሳእ ሓደ ጥዑይ ኣሎ ደሓን እዩ ዝበልካዮ ሃንደበት ብህፁፅ ቀልጢፉ ለውጢ ይገብር ኣብቲ ሰብ ማለት እዩ። እቲ ናይዚ ሕማም እዚ በቃ ኣሰካፍነቱ፣ እቲ ምስ ኣተወ ኣብ ሳምቡእ እንድሕር ሓንሳእ ከም ገለ ኢሉ ተራቢሑ ሳምቡእና ከዓ መተንፈሲና ኢና፣ እታ ኣየር ንረኽበላ ንሳ እያ ማለት እዩ። እንድሕር ህፁፅ ዝኾነ ሕክምና ሳፖርቲቭ ዝበሃል ማለት እዩ። ሕጂ ነቲ ኮሮና መድሃኒት ስጋዕ ሕጂ ይብሉ ማለት እዩ። ዋላ ኣብ ፈተነታት ዝገብርዎ ኣንቲቫይራል እንተጀመሩ ብመፅናዕቲ እዚ ኣንቲቫይራል እዚ ነዚ ኮሮና ቫይረስ ይሕውዮ እዩ ወይ ከዓ ይፍውሶ እዩ ዝብል መፅናዕትታት ግን የብልናን ኣሎ። ግን ብፈተነታት ግን ይፍትንዎ ኣለዎ ማለት እዩ። ሳፖርቲቭ ዝኾነ ግን ነቲ ሰብ ኣብ ቬንቲሌተር ኣእቲኻ ኦክሲጅን ሂብካ ነቲ ኢንፍላሜሽን ናይቲ ሳምቡእ ከይቅፅል ምግባር፣ ናብ ኒሞንያ ከይሓልፍ ምግባር፣ ነቲ ሳምቡኡ ከዕርፍ እሞ በቃ ብመካኒዝም ኦፍ ቬንቲሌሽን ብሪዝ ንክገብር ምግባር፣ ሃይድሬሽን ዝበሃል ኣሎ፣ IV ፍሉይድ ሂብካ ዝከኣል ክስታይ ይግበረሉ ማለት እዩ። ገሊኦም ሰርቫይቭ ይገብሩ፣ ንሓንሳእ ንሓንሳእ ከዓ እቲ ኢንፍላሜሽን በቃ ናይቲ ቫይራል ክስታይ ኦቨርሎድ ምስ ኮነ፣ እንታይ ንብሎ ሰፕሲስ ይበሃል ማለት እዩ። ባክተርያል ይበሃል። ሕጂ ግን ቫይራል ሰፕሲስ ተባሂሉ ግን ካብቲ ሳምቡእ ሓሊፉ ናብቲ ደም ይኸይድ እሞ ብዙሓት ሰባት ብኸምኡ ይሞቱ ኣለዉ ማለት እዩ። ሕጂ እታ ንሕና እቲ ኣብ ኣፍሪቃ ስጋዕ ሕጂ ውሑድ ኬዝ እዩ ዘለና ማለት እዩ። እቲ ውሑድ ኬዝ ምህላዉ ሓደ ብብዝሒ ኣይንርእን ኢና ዘለና ማለት እዩ። ኣብ ብዝሒ ዘለዎ እዩ እቲ ብዙሕ እቲ ሰብ ዝመውት ዘሎ ማለት እዩ። ካልእ ግን ከምቲ ዝብሎ ዘለኻ ምናልባት ናይ ኣምላኽ ኣሰራርሓ እቲ ጀነቲካል ሜክኣፕ ገሊኡ ሕማማት ንገሊኡ ዘጥቅዖ ኣሎ ማለት እዩ። ሓደ ሓደ ሕማማት ዋይት ፒፕል ሰሰፕቲብል ክኾኑ ከለዉ፣ እቶም ሓደ ሓደ ሕማማት ከዓኒ እቶም ዳርክ ስኪን ዝኾኑ ፒፕል ከዓኒ they can handle it better። እቲ ናቹራል፣ you know፣ ናይ ኣምላኽ ኣፈጣጥራ ክኸውን ይኽእል እዩ። ስለዚ ከምኡ ክኸውን ይኽእል እዩ፣ እንድዒ ክኸውን ይኽእል እዩ። ግን ሕጂ ግን እቲ ኬዝስ ኣብ ኣፍሪቃ ዘሎን እቲ ኬዝስ ኣብ ካልእ ዘሎን ግን ውሑድ ስለ ዝኾነ ምስቲ ብዝሒ ኬዝስ እዩ ከዓ እቲ ብዝሒ ናይቲ ሕማም ናይቲ ሞት ዝረአ ዘሎ ማለት እዩ። ድሓር ከዓ ከመይ ጌርና ንፈልጥ ኣብ በዓል ኣፍሪቃ ሪፖርት ይወሃብ ኣሎ ድዩ ይወሃበኒ ኣሎ? እቲ መፅናዕቲ ተገይሩ ዋላ እቲ ኮንፊርምድ ኬዝ ኮይኑ እንደገና እቲ ሬጅስተርድ ኮይኑ ምሻለካ እቲ ሜዲካል ኤሌክትሮኒክስ ምሻለካ ከም በዓል ናይ ኣሜሪካ ከምተን ምዕቡላት ሃገራት እቲ is recorded። ሕጂ ወርልድ ሄልዝ ኦርጋናይዜሽን ይኹን ዋላ ናሽናል ኢንስቲትዩት ኦፍ ሄልዝ እቶም ካልኦት በቃ ነቲ ኢንፎርሜሽን ዳታ ክእክብሉ ዝኽእሉ ከምኡ ምዕቡል ኣለና ድዩ ኣብ በዓል ኣፍሪቃ ዝሕበረሉ ወይ ከዓኒ እቲ ዳታ ዝእክብሉ ማለት እዩ። እቲ ሪፖርት ናይ ምግባር ሕጂ ብዓድና ሲ 22 ሰብ እዩ ተባሂሉ ዘሎ። እዞም 22 ሰብ እንድሕር ሓሚሞም ኮይኖም ሓደ ሰብ እቲ ንክልተ ሰብ ወይ ከዓ ንሰለስተ ሰብ እዩ ዘላብዕ ማለት እዩ። እቲ ህፁፅነት ተቐልጡፍነት ማለት እዩ። ሓደ ሰብ ሲ ከይፈለጠ ከሎ እቲ ሓደ ኣትዩ ዝበሃል ነበረ ኣብ ጥቕኡ ዝነበሩ ምስኦም ሲ ኤክስፖዝድ ኮይኖም እዮም ማለት እዩ። ስለዚ እቲ ኤክስፖነንሻል ናምበር ንብሎ ዘለና እዞም 22 እዮም እዩ ሪፖርት ዝህበና ዘሎ። ንሕና እቲ ዓድና ዝወሃበና ዘሎ ሪፖርት ሲ ስጋዕ ክንደይ ሓቅነት ኣለዎ? ክንደይ ሓሚሞም ሲምፕቶም ሃልይዎም ሪፖርት ዘይገበሩ ሰባት ክህልዉ ይኽእሉ እዮም። ድሓሪ ዋላ ኣብቲ ሜዲካል ሪከርድ እቲ ናይ ኤርትራ ንሕና ናይ ዓድና እንድሕር ክንዛረብ ኮይና ሲ ምዕቡል ዝኾነ ሪከርድ ዝኾነ ዶኩሜንትስ ኣለና ድዩ? እሱታት እውን ንገዛእ ርእሱ ኣሎ ማለት እዩ። ስለዚ ሕጂ ከምቲ ዝበሃል ዘሎ እቲ ሓበሬታታት ይቀየር ስለ ዘሎ እቲ ዘለና ናይ ኢንፎርሜሽን ሲስተም ናይ በዓል ኣፍሪቃ ከዓ ከምቲ ናይ ምዕቡል ሃገር ስለ ዘይኮነ ኣብ ከምኡ ገምጋም ኣቲና ከምዝን ከምዝን ክንብል ከሸግረና እዩ ማለት እዩ። ኦኬ፣ ሕራይ ሕራይ፣ ቴንክ ዩ። እሞ ደሓን በይነይ ጥራይ ከይሕዝ ምናልባት ዳሕራይ ምልስ ኢለ ቁሩብ ክስታይ ክገብር እታ ሰዓትና ከይተኣኽለና ካብ ታሕቲ ሰለስተ ሰብ ኣርባዕተ ሰብ ክነፍቅድ ኢና። ሕፅር ሕፅር ዝበላ ሕቶታት ምእንቲ ቀልጢፉ እቲ ሰዓት ክባፅሓልና ኣሕዋት። ቀቅድሚኣ ምናልባት ንኤደን ሓብተይ ዝሕግዝ ንእሽተይ ፕሮሞሽን ከስምዕ ድሓር ናብቲ ሕቶታት እቶም ቀዳሞት ዝኾኑ ክትቅርቡለ ኢኹም ማለት እዩ ኣድሚናትና። እስኪ ናብታ ፕሮሞሽን ንእሽተይ ክንሓልፍ። ኮሮና ቫይረስ ናብ ምሉእ ዓለም ክዝርጋሕ ድዩ ኣይኮነን እቲ ሕቶ፣ እንታይ ደኣ መዓስ እዩ ዝብል እዩ ይብሉ ኣብ ወፍሪ እቲ ምክልኻል ዝተዋፈሩ ሰብ ሞያ። ስለዚ ርእስኹም ነቒሕኩም ሓልዉ፣ ኣይትጨነቑ፣ ግን ከኣ ኣእዳውኩም ኩሉ ግዜ ብሳምናን ብብዙሕ ማይን ካብ ምሕጻብ ኣይትሰልክዩ። ኣእዳውኩም ተሓጸቡ፣ ማይን ሳምናን ካብ ጥቓኹም ኣይርሓቕ። ኣእዳውኩም ስኽፍክፍ እንተኢሉኩም ብኣልኮል ወይ እውን ብኣረቂ ብዝኣመሰሉ ወልውልዎ። ኣብ ጥቓኹም ዝስዕል ወይ እንጥሸው ዝብል ሰብ እንተልዩ ኣዚኹም ኣይትቕረብዎ። ሰዓልን ረስንን እንተተሰሚዕኩም ናብ ሕክምና ከይድኩም ተመርመሩ። ንኻልኦት ኣብ ጥቓኹም ዘለዉ ከይተመሓላልፉ እውን ተጠንቀቑ። ኩልና ኮሮና ቫይረስ ክንከላኸሎ ንኽእል ኢና። ኦኬ፣ ሕራይ በቃ እዚኣ ድሓን እንዳደጋገምና ክነስምዓ ኢና። ከም ታሽሙ ናይ ቪኦኤ እያ፣ ምንያ ኣፈወርቂ ትህቦ ዘላ ምኽሪ እዩ፣ ናይ ጥዕና ምኽሪ እዩ ማለት እዩ። እስኪ ካብ ገዛ ምናልባት ወይ ሓድነትና ወይ ጎብለል ወይ ካልኦት እንተለኹም ሰለስተ ሰብ በብተራ ክነደይብ እሞ ምስታ ሰዓት ተቐዳዲምና ከዓ ገለ ሕቶታት ተሊና ክንጥቀመላ ኢና። ኦኬ፣ ዩኤል ሕቶ ኣለኒ ትብል ነርካ፣ እስከ ኢድካ ሓፍ ኣብል። ጎብለል ሕቶ ድዩ ዘለካ ክቡር ሓው? ዩኤል እንድሕር ኣለኻ ኮይንካ እስከ ሕቶ ኣለኒ ኢልኩም ኢድኩም ሓፍ ኣቢልኩም ዝፀናሕኩም ሕጂ ኣሕዋት። ኦኬ፣ ሕራይ ዩኤል ቅድሜኻ ስለ ዝፀንሐ እስከ ዩኤል ሓደ ሓደ ግበር። ሓደ ሓደ ዩኤል ከለኻ ኮይንካ ኣውፅኣቶ ትኾይና እሞ ጎብለል ናባኻ መድረኽ። ኦኬ፣ ሰላም ሰላም፣ ስማዕ ዶ? ጎብለል እንድሕር ኣለኻ ኮይንካ ሕዛታ ማይክ። ያ ያ፣ ደይብ ኣለኹ። ደይብ ጎብለል ወሪድካ ኣለኻ መስለኒ። ኦኬ፣ ንስማዕ ኣለና ዲና ገዛ? ንስማዕ ኣለና ዲና? ጎብለል ትሰምዓኒ ኣለኻ ዲኻ? እወ፣ ክወርድ ኣነ ዶ ክወርድ? ምናልባት ኣነ ከይኮን። ያ፣ ኸር። እስኪ ኣነ ክወርድ። ሓፍ ኣቢልኩም ዝፀናሕኩም ሬድ ኦፍ። ኦኬ፣ ስማዕ ኣሎ እስኪ። ኦኬ፣ መፂኻ ኣለኻ ሕጂ ናባኻ መድረኽ። ኦኬ፣ ኦኬ፣ ቤላ ቤላ። ሰላም ሰላም፣ መጀመርታ ጋሻና ሰላም። እቲ ሓበሬታ ከምዚ 22 ትብልዎ ነበርኩም፣ ሎማዓንቲ 29 በፂሑ ኣሎ ሕሙማት ማለት እዩ። ንእግሪ መገደይ ክሕብር። ሕቶ ክሓትት ክደሊ ዘለኹ ክብርቲ ሓፍቲ፣ ከምዚ ማይ ውዒ ወይ ጅንጅብል ክትሰትያ ኣለካ ገለመታት ዝብሉ ብዙሓት ሰባት ኣለዉ። ኣብዚ ከመይ ጥቕሙ ኣለዎ ማይ ውዒ ምስታይ ወይ ጅንጅብል ምስታይ? ተብርህልና ኣብዚኣ ተስፋ ገብር። Thank you። ሕራይ፣ ፅብቕቲ ሕቶ እያ። ማይ ውዒ ምስታይ፣ እቲ ጅንጅብል ምስታይ፣ እቲ ጅንጅብል ብተወሳኺ ፃዕዳ ሽጉርቲ እውን ይብሉ ነይሮም ማለት እዩ። ሕጂ ረብሓታት ክህልዎ ይኽእል እዩ ማለት እዩ። ብሓቂ ግን እቲ ክንከላኸለሉ ንኽእል ቀንዲ ዝኾነ ነገራት ተነጊርና ኣሎ ማለት እዩ። ከም ምሽፋን ኣፍካ ኣፍንጫኻ፣ ካብ 2 ሜትሮ ርሒቕካ ምስ ዝኾነ ይኹን ሰብ ሕጂ ማለት እዩ፣ ምስ ዝኾነ ይኹን ሰብ 2 ሜትሮ ጋብ ጌርካ ክትዛረብ ከም ዘለካ፣ ሰላም ክትብል ከም ዘይብልካ፣ ኢድካ ክትሕፀብ ከም ዘለካ ማለት እዩ። ሕጂ እቲ ውዒ ማይ ግን እንታይ ጠቓምነቱ ኣሎ ማለት እዩ? ካብ ተመኩሮና ማለት እዩ፣ ዝኾነ ይኹን ሰዓል ሓሚምና ይኹን ዋላ እዚ ኢንፍሉዌንዛ ሓሚምና ውዒ ሻሂ ክንሰቲ ምስ ለሚን ጌርካ፣ ውዒ ጅንጅብል ጌርካ ክትሰቲ ዋላ ናህና ከም ህዝቢ ንጥቀመሉ ኢና ማለት እዩ። ስለዚ ካብቲ ሓደ ሓደ ዝብልዎ ዘለዉ ሕጂ ኣብቲ ጎረሮኻ ንሓንሳእ ክፀንሕ ይኽእል፣ ኣብቲ ኣፍንጫኻ እውን ክፀንሕ ይኽእል እዩ። ስለዚ ይሕግዝ እዩ። እንታይ ዝብል ይሕግዝ ማለት እዩ? ማይ ምስታይ ይሕግዝ እዩ። ሃይድሬት ምዃን ይሕግዝ እዩ። ምብላዕ ይሕግዝ እዩ። ነቲ ንጥዕናኻ ከደንፍዕ ዝኽእል ነገራት ክንገብር ፅቡቅ እዩ ማለት እዩ። ሕጂ እቲ ናይ ጅንጅብል ደይ ጅንጅብል ዘይኮነ፣ እቲ ማይ ውዒ ግን ማለት ደጋጊምና ክንሰቲ ከለና እቲ ቫይረስ ኣብ ውዒ ዝኾነ ነገር ሰርቫይቭ ክገብር ኣይክእልን ዝብል ስለ ዘሎ ማለት እዩ። ብፍላይ ከዓ ምዉቕ ዝኾነ ከም ሻሂ ብለሚን ጌርካ ዋላ እቲ ጅንጅብል ጌርካ ደጊምካ ደጋጊምካ ምስታይ፣ ነቲ ጎረሮኻ እውን ማይ ኣውዒኻ ንእሽተይ ጨው ጌርካ ዲኻ ለሚን ጌርካ ዲኻ ጓዕጓዕ እንዳበልካ ደጊምካ ደጋጊምካ ምሕፃብ፣ ዋላ ነቲ ፍንጫኻ ከማን ማይ ኣፍሊሕካ ንእሽተይ ጨው ጌርካ ነቲ ፍንጫኻ ምሕፃብ ማለት እዩ። ደጋጊምካ ይሓፅቦ የልግሶ እዩ። እንደገና ከዓ ነቲ ፍንጫኻ ብውዒ ማይ ጌርካ ክትገብሮ ኣይትኽእልን ኢኻ፣ ምክንያቱ ከቃፅለካ እዩ። ካብኣ ክንጥንቀቕ ዘለና ልብፅ ዝበለ ማይ ጌርና ክንገብሮ ንኽእል ኢና። ሓደ ንኸይነቅፅ፣ ካልኣይ ከዓ ንዝኾነ ፎን ከዓ ሓፂቡ ንኸልግሰልና ማለት እዩ። ስለዚ ሳፖርቲቭ ዝኾነ ሓገዛት ከም ዘሎ ይሕበር እዩ ማለት እዩ። ብተመክሮ ከዓ ንሕና ባዕላህና ኩሉ ግዜ ከምኡ ንገብሮ ስለ ዝኾነ ይሕግዘና እዩ ማለት እዩ። ጎረና ክሕመና ከሎ ውዑይ ነገራት ክንሰተሉ ከለና፣ ፈሳሲ ዝኾነ ነገራት ክንሰትየሉ ከለና፣ ዋላ ሱፕ ይኹን ዋላ ሻሂ ይኹን ዋላ ዝኾነ ይኹን ውዑይ ዝበለ ነገራት ይሕግዝ እዩ። ስለዚ ሓጋዝነት ኣለዎ እዩ ኢለ ኣነ ይኣምን እየ። ካብ ዝተፈላለዩ ናይ ሕክምና ሓበሬታት ከዓ ዝሕብሩ ሰባት እውን ኣለዉ እዮም ማለት እዩ። ስለዚ ፅቡቅ ኣለዎ፣ ፅቡቅ ነገራት ኣለዎ። እቲ ክንጥንቀቀሉ ዘለና እቲ ጅንጅብል ክበዝሕ ከሎ ክንጥንቀቅ ኣለና ማለት እዩ። ካልእ ብፍላይ መድሃኒት ዝወስድ ሰባት እንድሕር ሃልዩ ኮይኑ ምስ መድሃኒቶም ከይጋራጮ ክንጥንቀቅ ኣለና። ንሓደ ሓደ ሰባት ከዓኒ ናይ ስቶማኮ ክስታይ ክገብር ስለ ዝኽእል ትፃዓቕ ናይቲ መድሃኒት እዩ ንገዛእ ርእሱ ብዝሒ ክህልዎ ከሎ ካልእ ነገራት ከይፈጥር ክጥንቀቅ ኣሎ ማለት እዩ። ከምዚ ስቶማኮ ዘለዎ ሰብ ማለት እዩ። ስለዚ ከም ፍሌቨር ጌርና ክንጥቀመሉ ንኽእል ኢና። እሱ ንገዛእ ርእሱ እቲ ጅንጅብል ግን ከም መድሃኒት እዩ ኢልና ክንሓስቦ የብልና ማለት እዩ። ግን ከም ሳፖርቲቭ ዝኾነ ንገብር እንዲና ዘለና ማለት እዩ። ንዝኾነ ይኹን እቲ ሳፖርቲቭ እዩ። ካብቲ ሳፖርቲቭ ዝኾነ ሙቕ ዝኾነ ምስታይ፣ ፈሳሲ ምስታይ፣ ነቲ ጎረርካ ብደጋጋሚ ማለት እዩ ምሕፃብ፣ ነቲ ቃዕቃዕ ዝብለካ ይኹን ነቲ ዝነቐፀ ይኹን ማለት እዩ። ስለዚ ሳፖርቲቭ ዝኾነ ኤቪደንስ ኣሎ፣ ክሕግዝ ይኽእል እዩ። ከምቲ ዝበሃል ዘሎ ከዓ ውዒ ዝኾነ ክሰቲ ከለካ ከዓ እቲ ቫይረስ ናይ ምንባር ተኽእሎ ኣብቲ ጎረሮ ይኹን ስኒ ይቐንስ እዩ። ኦኬ፣ ቀኒና ክብርቲ ሓፍትና። ወዲ ኣደም ኣለኻ ኮንካ፣ ወዲ ኣደም እስከ ክንወርደልካ ዲና? ኦኬ፣ ኣለኹ መስለኒ። ያ፣ ኣለኻ፣ ኣለኻ። ጎተና ዲብ ኣሎ ኢለ፣ ጎተና ምናልባት ገለ ድልዎ ይኸውን። ኣነ ናተይ ሕቶ ሓፃር እያ ጋሻና። ሰብ ሒዝዎ እንተ ነይሩ እዚ ሕማም እዚ ካብኡ ምስ ተገላገለ ንኻልእ ሕሙማት ክሕግዝ ከሎ ክሓልፎ ዝኽእል ዘሎ ዕድል ንምንታይ እዩ? ወይ ድሒነ ኢሉ ካብቲ ሕማም ስኒ ምስ ዝሓመሙ ሰባት ካልኣይ ዘይመለሶ ድዩ? የቐንየለይ ማይክ ፍሪ። ተሰሚዓ ዶ? እወ፣ ሰሚዐካ ኣለኹ። Edit. Type in text. ሕጂ ከምቲ መፅናዕቲ ዝግበሮ ዘሎ ወይ ከዓ ካብቲ ሕሉፍ ተመክሮታት ሓደ ሰብ ነዚ ቫይረስ እዚ ምስ ተለኽፈ እሞ ሓሚሙ ድዩ ወይ ከይሓመመ ድዩ እንድሕር ሰርቫይቭ ገይሩ፣ እቲ ኢሚኒቲ ቢልድ ገይሩ ኣሎ ማለት እዩ ኣብቲ ኣካላት። ኢሚኒቲ ማለት እንድሕር ሕጂ ካልእ ግዜ እቲ ተቓሊዑ ስኒ ክፋይት ክገብረሉ ከም ዝኾነ ማለት እዩ። ሕጂ እቲ ኢሚኒቲ እቲ ወይ ከዓ እቲ ናይ ምክልኻል ተኽእሎ ምዕባለ ሓደ ወይ እቲ ሕማም ከብቅዓካ ከሎ ክኸውን ከሎ፣ ካልኣይ ከዓ ከምዚ ሕጂ ንብሎ ዘለና ከዓ እቲ ቫክሲኔሽን ትወስድ ማለት እቲ ቫክሲኔሽን ኣብ ነብስኻ ኮይኑ በቃ ናይ ምክልኻል ተኽእሎ ኣለዎ ማለት እዩ። ሕጂ ኩሉ ግዜ ክንፈልጦ ዘለና ይከላኸል እዩ ማለት እዩ። ሓደ ሰብ ንምሳሌ ናይ ፍሉ ቫክሲን እንድሕር ወሲዱ፣ ሓደ ሓደ ግዜ ሕሙማት እንታይ ብላስ ዓሚ ወሲደ ነይረ እንደ ግን ሓሚመ ነይረ፣ ስለዚ ምውሳደይ እንደ ምውሳደይ እንታይ ረብሓ ኣለዎ ዝብል ሓሳባት የምፅኡ እዮም። ሕጂ እቲ ፍሉ ቫይራል ካብ ዓመት ናብ ዓመት እቲ ናታቶም ስትሬን ይቀየር ስለ ዝኾነ ንሓንሳእ ንሓንሳእ ኣሸጋሪ ክኸውን እዩ ማለት እዩ። ግን እንታይ እየ ክብል ዝደሊ ኣብዚ፣ እዎ ወሲድካ ነርካ ኢኻ፣ ግን ቅድሚ እቲ ቫክሲን ምውሳዱ እቲ ሰብ ምናልባት ተቓሊዑ ነይሩ ክኸውን ይኽእል እዩ ማለት እዩ። እቲ ኢንኪቤሽን ፔሪየድ ንብሎ ዘለና ማለት እዩ። ወይ ከዓ ዋላ ከማን ምስ ወሰደ ከማን ኣይሓምምን እዩ ማለት ኣይኮነን ማለት እዩ። እቲ ምስ ሓመመ ግን ኣፀቢቑ ካብ ዝሓምም ናይ እቲ ቫክሲን ዝወሰዶ ክከላኸለሉ ከማን ይኽእል እዩ ማለት እዩ። ካብ ኣፀቢቑ ዝሓምም ወይ ከዓ እቲ ሲሪየስ ዝኾነ ሕማም ዝሓምም ወይ ከዓ ንነዊሕ መዓልታት ካብ ዝሓምም እቲ ዝወሰዶ ቫክሲን 19 ከማን ክሕግዝ ዝኽእል እዩ ማለት እዩ። ሕጂ ናብዚኣ ተመሊሰ ናብዛ ኮሮና ቫይረስ ክመፀ እሞኒ እቲ ሰብ ዋላ ፈሊጥዎ ድዩ ዋላ ከይፈለጠ ከሎ ናብቲ ሕማም ተቓሊዑ እንድሕር ነይሩ እሞ ምስ ሓወየ ሓዊ እዩ ማለት እዩ። ሓዊ እዩ፣ እቲ ቫይረስ የለን ማለት እዩ። እቶም ቫይረስ ንተወሰነ ግዜ ንላዕሊ ይንህሩ ማለት እዩ፣ እቲ ሎድ ናታቶም ማለት እዩ። ኣብቲ ግዜ እቲ ሰብ እቲ ክሪቲካል ክሓመም ይኽእል ወይ ከዓ ማይልድ ሲምፕተም ክሕድር ይኽእል እዩ ማለት እዩ። ማይልድ ኮይኑ እቲ ናቱ ኢሚን ሲስተም ፅቡቅ ኮይኑ ፋይት ገይርዎ ድዩ ሰርቫይቭ ገይሩ ወይ ከዓ ብድሕሪኡ እውን ዋላ ክሪቲካል ሓሚሙ ምስ ደሓነ እቲ ቫይረስ ኣሎ ማለት ኣይኮነ ማለት እዩ። ስለዚ ሓዊ ማለት እዩ፣ ብድሕሪኡ ክሕግዝ ይኽእል እዩ ማለት እዩ። ኦኬ። ኣነፂረያ ዶ መሊሰያ ዶ ነታ ሕቶኻ? ወዳእ ዶ ኣለኻ ዶ? እዋ ተቐቢለያ ኣለኹ እታ መልሲ። ኦኬ፣ ኣድሚናትሮ ተሽፈሪሕኩማ ክመስለኒ። ሕራይ ሂምቦል ኣለኻ ዶ ክቡር ሓው? ሂምቦል ኣለኻ ዶ? ያ ሓድነትና ወዲ ኣድም ዳርጋ ሰላም ሰላም። ናባኻ መድረክ ድሕሪኡ ክልተ ሰባት ኣሎ። ካልኣይ መደብና ክንሰጋገር ጎተና ክቡር ሓውና። ሂምቦል እንድሕር ኣለኻ ኮይንካ ሕዛ እሞ እታ ማይክ። ኦኬ፣ ሕራይ ሕራይ ሕራይ። ሰላም ሰላም ክብርቲ ጋሻና፣ እንኳዕ ደሓን መጻኹም። ብዝኾነ ወዲ ኣድም እንዲ ሓይትዋ እታ ክብላ ዝነበርኩ ግን መሊሳታ እያ ከዓ። ንኣነስ እንታይ ክብል ደሊ ነይረ፣ ሓደ ሰብ ሕሙም ኢልናዮ ስጋብ እንተ ደኣኒ ሓዊ ኢልናዮ ሲ ናብ ካልእ ሰብ ትራንስፈር ክገብር ይኽእል ድዩ? ገለገለስ ንሱ እዩ ሓዊ እምበር ናብ ካልእ ከመሓላልፍ ይኽእል ዶ? ገለገለ ዝብል ዘረባታት ስለ ዝሰምዕ ነበርኩ። ድሕሪ ሓዊስ ሓዊ ደሃና እሞ ቴንክ ዩ። ሳያ ነይራ ታሕተይ። ያ፣ ከምቲ መፅናዕቲ ዝግበረሉ ዘሎ እቲ ሰብ እቲ ቫይረስ ኣብ ኣካላቱ ምስ ኣተወ ካብ 5 መዓልቲ ስጋዕ 10 መዓልቲ እዩ ዘሎ እቲ ናቱ ከመሓላልፎ ዝኽእል ተኽእሎታት ዘለዎ ማለት እዩ። ሕጂ ሰዓል ዝሓመመ ሰብ ንርኣዮ ማለት እዩ። ኣብቲ ኣፀቢቑ ርእሱ ዝሕመሉ፣ ረስኒ ዝስምዖ፣ ቅርጥማት ዝስምዖ ኣብቲ ኩነታት እዚ ናይ ምትሕልላፍ ተኽእሎ ብጣዕሚ ሓያል እዩ ማለት እዩ። ኣብቲ ክሪቲካል ዝኾነ ማለት እዩ። እቲ ቫይረስ ሎድ ላዕሊ ስለ ዘሎ ማለት እዩ። ሕጂ ኢንፍሉዌንዛ ዝሓመመ ሰብ እቲ ናይ ኢንፍሉዌንዛ ምስ ሓመመ ሽዑ ሽዑ ኣይኮነን ዝሕዞ ማለት እዩ። ምስ ተቓልዐ ነቲ ሰብ ወይ ከዓ ምስቲ ካልእ ሰብ ምስ ተቓልዐ ድሕሪ ቁሩብ መዓልታት ማለት እዩ። ካብ ሰብ ናብ ሰብ ሕጂ ከማን ይፈላለ እዩ። ገሊኡ ሰብ ኣብ 2 መዓልቲ ክጅምሮ ይኽእል፣ ገሊኡ ሰብ ኣብ ሰሙን ክጅምሮ ይኽእል እዩ፣ ገሊኡ ሰብ ኣብ 5 መዓልቲ ክጅምሮ ይኽእል እዩ ማለት እዩ። ግን እቲ ሲምፕቶማቲክ ምስ ኮነ ረስኒ፣ ርእሲ ሕማም፣ ቅርጥማት ኩሉ ክስምዖ ከሎ ግን እቲ ናይቲ ቫይረስ ሎድ ኣብቲ ኣካላቱ ላዕሊ ይበፅሕ ዘሎ ማለት እዩ። ሕጂ ኣብዚ እዋን እዚ እቲ ናቱ ናይ ምትሕልላፍ ተኽእሎ ሓያል እዩ ማለት እዩ። ኣብኡ ከሎ ክትቀርብ ከለካ እቲ ዝመሓላለፍ ከዓኒ ብዝሒ ናይቲ ቫይረስ ስለ ዘሎ ንዓኻ እውን ከጥቅዓካ ይኽእል እዩ ማለት እዩ። ብድሕሪኡ ግን እንዳቐነሰ እንዳቐነሰ ይኸይድ እዩ ማለት እዩ። እቲ ቫይራል ሎድ እንዳቐነሰ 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 ክኸይድ ከሎ እቲ ናይ ምትሕልላፍ ተኽእሎ እውን ይቕንስ እዩ ማለት እዩ። ሕጂ ዋላ እንዳቐነሰ ክኸይድ ከሎ ከማን ከመሓላልፍ ይኽእል እዩ ማለት እዩ። ብድሕሪኡ ምስ ሓወየ ግን በቃ ሓዊ እዩ ማለት እዩ። ሰብ እቲ ናይቲ ቫይራል እቲ ክስታይ ዘሎ ከይዱ ኣሎ ማለት እዩ። ልክዕ ከምኡ እዩ ከዓ እዚ ናይዚ ኮሮና ቫይረስ ማለት እዩ። ንምሳሌ ሕጂ ኣብዚ ግዜ እዚ ናይ ሄፓታይተስ ሲ፣ ሄፓታይተስ ሲ እቲ ቁፅሩ ላዕሊ፣ እቲ ቫይራል ሎድ ላዕሊ ከይድ ታሕቲ ከይድ ሰብ ንሓንሳእ ከይፈለጦ ክፀንሕ ይኽእል እዩ። ኬሪየር ኮይኑ ማለት እዩ። ኣብ ዝተወሰነ ግዜ ናቱ ኢሚን ኮምፕሮማይዝ ምስ ዝኸውን ከዓ ናቱ ናይ ክሳይ ንዝኾነ ይኹን ክቃላዕ ከሎ ግን እቶም ቫይረስ እንታይ ይኾኑ ማለት እዩ፣ ዕድሉ ይረኽቡ እሞ ብጣዕሚ ይባዝሑ ማለት እዩ። ሽዑ እንድሕር ዓቂንካዮም ላዕሊ እንድሕር ኮይኖም በቃ እቲ ሰብ ሲምፕቶም ይኸውን ማለት እዩ። ከብዱ ይሕሞ፣ ዕግርግር ይብሎ፣ ብዙሕ ነገራት ክግበር ይኽእል እዩ። ሕጂ መድሃኒት ረኺቦምሉ፣ እቲ መድሃኒት ሰብ ተኸታቲሉ እንድሕር ወሲድዎ፣ ቀፃሊ ተወሲድዎ ነቶም ቫይረስ በቃ ከምዘየለ ከምዘይነበሮ ዋላ ንኤችኣይቪ እውን ከምዘይነበሮ ይገብሮ ኣሎ ማለት እዩ። ሕጂ በዚ መሰረት እዚ እንታይ እዩ ዝብል ኣለኹ፣ እቲ ገሊኡ እዚ በዓል ናይ ኢንፍሉዌንዛ ምስ ሓወኻ ሓዊኻ ኢኻ፣ ኢንፍሉዌንዛ ሓሚሙ ስለ ዝነበረ ስኒ በቃ ከመሓላልፍ ይኽእል እዩ ኣይንብሎን ኢና። ብተመሳሳሊ ከዓ ነዚ ኮሮና ቫይረስ እቲ ሰብዚ ኣብታ ክሪቲካል ዝኾነላ ግዜ ሲምፕቶም ክህልዎ ይኽእል፣ ሲምፕቶም ደይክህልዎ ይኽእል። እቲ ሲምፕቶሙ ከዓኒ ማይልድ ክኸውን ይኽእል፣ ሜድየም ክኸውን ይኽእል ወይ ከዓ ላዕሊ ክኸውን ይኽእል እዩ ማለት እዩ። ብድሕሪኡ ግን ምስ ተዋፅኦ ምስ ሓወየ ግን ኮንቴጅየስ ወይ ከዓ የመሓላልፍ ማለት ኣይኮነን ማለት እዩ። እቲ ሰብ ንገዛእ ርእሱ ክጥንቀቕ ኣለዎ፣ ፀቢቑ ስጋዕ እቲ ጥዕንኡ ሪካቨር ዝገብር ማለት እዩ። ንሕና ከማን ገና ሕጂ ማለት ኣብዚ እዋን ጥራይ ዘይኮነሲ ብቐፃልነት ሕጂ እቲ ተጀሚሩ ዘሎ ሶሻል ዲስታንሲንግ ዝብል እቲ ማሕበራዊ ክቕፅል ኣለዎ። ምክንያቱ ስጋዕ ክንደይ እዩ እዚ ናህሪ እዚ ክኸይድ፣ እቲ ዝእመተሉ ዘሎ ኣመተታት ቀሊሉ ክንፈልጦ ስለ ዘይንኽእል እቲ ቀፃልነት ክኸውን ኣለዎ። ሕጂ ጀሚርናዮ እንዲና ዘለና እቲ ኢድካ ማይ ኣጠልቂኻ ከለካ ምውልዋል ጥራይ ዘይኮነ፣ ሕጂ ግን ን20 ሰከንድ ኢድና ፅቡቅ ጌርና ክንሕፀቦ ኣለና ማለት እዩ። ማእኸል ኢድና ጥራይ ዘይኮነስ ዝባን ኢድና፣ ኣብ መንጎ መንጎ ዘሎ ስጋዕ ላዕሊ ጉንዲ ዓከር ዓከሪትና ዘሎ ክንሕፀቦ ክንክእል ኣለና። ብዝተኻእለ መጠን እቲ ሪኢንፎርስ ክንገብሮ ዘለና ናይ ምክልኻል ተኽእሎታት ክንገብር ኣለና። ካብኡ ግን ክንፈርሕ የብልናን። ሓሚሙ ስለ ዝነበረ ማለት ሓውዩ ድዩ ኣይሓወየን ብተመክሮ ወይ ከዓ ብሕሉፍ ናይቲ ኩነታት ናይ ካልኦት ኮሮና ቫይረስ ዝነበረ ቅድሚ ሕጂታት ብከምኡ ተራእዩ እቲ ሰብ ሓንሳእ ምስ ሓወየ ሓውዩ እዩ፣ ኢሚን ከዓ ቢልድ ገይሩ እዩ ይብለና ኣሎ ማለት እዩ። ስለዚ ካብ ከምኡታት ክንፈርሕ የብልናን፣ ግን እቲ ምክልኻል ግን ቀፃልነት ክህልዎ ኣለዎ። ቀፃሊ እዚ ስጋዕ ዝኾነ ይኹን ግዜ ሕጂ ንፈልጦ ነገራት የብልናን። ንሓንሳእ ን5 ወርሒ ድዩ ንሓንሳእ ን3 ወርሒ ድዩ ስጋዕ ኣበይ ክኸይድ ዝፍለጥ ነገር ስለ ዘየለ እዚ ልምድታት ሕጂ ናይ ምክልኻል ነጥርዮ ዘለና ካብ ምርሓቅ ምስ ሰባት፣ እንደገና ከዓኒ ኢድካ ምሕፃብ፣ እቲ ክግበር ዘሎ ኩሉ ሲ ቀፃሊ ክኸውን ኣለዎ። የቐንየልና ክብርቲ ሓፍትና። መሊሰያ ዶ? ኦኬ፣ ሆፒ እንድሕር ኣለኻ ኮይንካ ሬድ ኦፍ ኣለካ። ታንክ ዩ ሓድነትና። ታንክ ዩ። ስማዕ ኣለኹ ምሽ? ኦኬ፣ ጋሻ ከመይ ሰላም ዶ ኣለኺ? እሞ ናተይ ሕቶ እንታይ እዩ? ብመጀመርያ ማለት ናትኪ ሞያ፣ ምስቲ ሞያኺ ክሳብ ክንደይ እቲ ዕምቆት ናይቲ ብዛዕባ እቲ ዘሎ ኩነታት ክሳብ ክንደይ ዕምቆት ኣፍልጦ ኣለኪ ኣይፈልጥን እየ፣ ግን ሕጂ ሓበሬታ ተቐቢልካ፣ ኢንስትራክሽን ተቐቢልካ፣ ካብ ነቲ ኢንስትራክሽን ፎሎ ምግባርን ፐርሰናል ኣፍልጦኻ ክህሉ ማለት እዩ። ኣብቲ ነገር ኣፍልጦኻ ሃልዩ እቲ ክሳብ ክንደይ ኣፍልጦ ኣለካ ኣብቲ ነገር ሲ ወሳኒ ማለት እዩ። ሕጂ እቲ ሓበሬታ ካብቲ ላዕሊ ዝመፀ ክሳብ ከመይ እዩ እቲ ሓበሬታኺ ብዛዕባ እቲ እዚ ዝበሃል ዘሎ ሲ እንታይ እዩ? ሕጂ ንምሳሌ ሲ እቲ ሪያሊቲ ናይዚ ነገር እዚ ሲ ክሳብ ክንደይ እዩ ክስኽ ትብልዮ? ካልእ ከም ተወሳኺ ሕጂ ሳርስ፣ ስዋይን ፍሉ፣ ኢቦላ ዝብሉ ብዙሓት ፋሚሊ ናይዚ ሓደ ዓሌት እዮም። ናይዚ ኮሮና ይበሃል ኣሎ ማለት እዩ። ሕጂ ከመይ ዘሰይም እውን ኣብ ነብሲ ወከፍ ኣብቶም ሳርስ ድዩ ስዋይን ፍሉ ድዩ ኢቦላ ዝነበረ ዘሰይም ሲምፕቶም፣ እቲ ዓይነት ዎርኒንግ ዓለም እውን ዝሃበና ወይ ድማ ወርልድ ሄልዝ ኦርጋናይዜሽን ዝሃበና ዎርኒንግ እውን ዘሰይም ዓይነት ነይሩ። ግን ከምቲ ዎርኒንግ፣ ከምቲ ንህዝቢ ዝፈርሖን ከምቲ ክስታይ ዝኾኖን ኣይነበረን ማለት እዩ። ሕጂ መግለፂ ካልእ እውን ክቡር ሓው ንኣሉ ሰለስተ መደብ ሒዝና ኣላ ስለ ዘለና ሕፅር ኣቢልካ ብሓተታ ድሓር። ሕራይ፣ ሕራይ። ኤኒወይ፣ ምስቲ ናይ ሳርስ፣ ስዋይን ፍሉ፣ ኢቦላ ብምግባር፣ ብምውድዳር እዚ ኮሮና ቫይረስ ብኸመይ ክትሪኦ? ልዕሊ እቲ ዓቐኑ ኤግዛጀሬት ኮይኑ ዶ የለን እዩ? ካልእ ሳልሰይቲ ሕቶ ከዓኒ እንታይ ዝብል ሰሚዐ ኣለኹ ኣነ፣ ብበዝሑ ሰባት እቶም ዶክተር እውን ኣፍልጦ ስለ ዘይብሎም ነቲ ኮሮና ቫይረስ ሓሚሞም ኢሎም ተባሂሎም ዝመፁ ኣብ ሆስፒታላት ዝበዝሑ ዶክተራት ስለ ዝፈርሑ ካልእ ሕማም ዝፀንሖም እውን ትሪትመንት ኣይገብሩሎምን። ሕጂ እቶም ሰባት ትሪትመንት ስኢኖም ዝሞቱ መዓት እዮም ዝብል ኣሎ። እዚ እውን ከመይ ትርእዮ ማለት እዩ? ተረዲእኽኒ እንተኮይንኪ፣ ታንክ ዩ። ክወርድ እየ ማይክ። ያ፣ እዚ ሓድሽ ኢቮልቭ ዝኾነ ሕማም ምናልባት ምስቲ ቅድሚ ሕጂ ዝተረኣየ ተመሳሳልነት እኮ እንተሃለዎ፣ ግን እቲ ናቱ ባህርያቱ ኣሸጋሪ ኮይኑ ዘሎ ማለት እዩ። ሕጂ ብዙሓት ሓሚሞም ካብቲ ዝሓወዩ ኣለውና እንድዮም። እቶም ሓሚሞም ዝሓወዩ ካብቲ ተለኺፎም ዝነበሩ እቶም ሓሚሞም ዝሓወዩ ይበዝሕ ማለት እዩ። እዚ ናይዚ ትብሎ ዘለኻ ኣነ ከም ፕራይመሪ ኬር ምሻለካ እቲ ካብቶም ዝበልካዮም ካልኦት ሕማማት እቲ ናተይ ስራሕ ኣይኮነን ማለት እዚ ብኸመይ ዝፍለ ካብቲ ኢለ ከፅንዖ ማለት እዩ። ምክንያቱ ንዕኡ ዝገብሩ ፍሉጣት ዝኾኑ ስፔሻሊስት ኣለዉ ማለት እዩ። ኢንፌክሽስ ስፔሻሊስት ማለት እዩ። ንሳቶም እዮም እቲ ባህርያት ናይቶም ቫይረሳት ብኸመይ እዩ፣ እንታይ ይመስል፣ እዚ ሓደ ካብቲ ሓደ እንታይ ከመይ እዩ ዝብል ማለት እዩ። ንሕና ከም ሓፈሻ ጀነራሊስት ግን እዚ ቫይረስ ምዃኑ እዚ ቫይረስ እዚ ከዓ ከምቶም ካልኦት ተመሳሰልቲ ቫይረስ መጥቃዕቲ ይገብር ስለ ዘሎ፣ እሞ በቃ እቲ ኣውራ ከዓ ሕጂ ኮይኑ ዘሎ ኣሸጋርነቱ ናይዚ ከዓኒ በቃ ከይፈለጥናዮስ ብዙሕ በቃ ህፁፅ ይመሓላለፍ ይላባዕ ስለ ዘሎ እቲ ተላባዕነቱ እዩ። ሕጂ ኣብ ብዝሒ ክላባዕ ከሎ ከዓ እቲ ሞት እንዳበዝሐ ይኸይድ ኣሎ። ንምሳሌ ኣብ ኣሜሪካ ብኢንፍሉዌንዛ ዝመውት ብዙሕ ሰብ እዩ ዘሎ። ኣብ ዓመት ፀብፃብ ክህቡ ከለዉ ማለት እዩ፣ ናይ ዝሓለፈ ክህቡ ከለዉ ክንደይ ሽሕ ሰብ ከም ዝሞተ ሓቢሮም ነይሮም ማለት እዩ። ሕጂ እቲ ኢንፍሉዌንዛ ዘይኮነ ዝቐትልሲ እቲ ናቱ ኮምፕሊኬሽን ማለት እዩ፣ ደስዕቦ ብድሕሪኡ ዘሎ ሰብዕቦ ማለት እዩ። ምናልባት ሰባት ቀልጢፎም ሕክምና ብዘይምርካቦም ድዮም፣ ከምቲ ክንብሎ ዝፀናሕና ከዓ ናይ ዕድመ ጉዳይ፣ ዕድመ እንዳ ወሰኸ ክኸይድ ከሎ እቲ ናይ ምክልኻል ተኽእሎ ከዓ እንዳቐነሰ ስለ ዝኸይድ፣ ካልእ ከዓ ሰባት ከዓ ሕዱር ሕማም ሓደ ጥራይ ዘይኮነ ተደራራቢ ሕማም ክህልዎም ከሎ ማለት እዩ። ሕጂ ከምኡታት ይቐትል እቲ ኢንፍሉዌንዛ። ሕጂ ነዚ ተጋኒኑ ንብሎ ዘለና ግን እንታይ እዩ ዝኸውን ዘሎ? እቲ ተላባዕነቱ እዩ ማለት እዩ። ብዝሒ ክህሉ ከሎ እቲ ብዝሒ ናይ ሞት ከዓ ይኸውን ኣሎ ማለት እዩ። ስለዚ ኣብ ሓደ ቦታ ከዓ ኣይተወሰነን ኣይተደረተን ከዓ ንዓለምና ከዓ ይባፅሕ ኣሎ ማለት እዩ። ሕጂ እቲ ምግናን ንሱ ክመስል ይኽእል እዩ። ኣብቲ ባይታ ንሪኦ ዘለና ግን እቲ ሓቅነት ከዓ ንሱ እዩ ማለት እዩ። ሕጂ እቶም ሓኻይም ከዓ ዝፈርሕዎ ዘሎ እኮ ከመይ ገይሮም በቃ እቲ መካኒዝም ናይቲ ከምቲ ካልእ ሕማማት እዚ መድሃኒት እዚ እንተሂብና እዚ ክዕገስ ይኽእል እዩ። ሕጂ ናይቲ ሰብ ኩነታት ኣሎ ማለት እዩ። ሓንሳእ ሓንሳእ እቲ ሓደ ሓደ ነገራት መድሃኒት ክትህብ ከለካ እቲ ከመይ እዩ ናበይ እዩ ዝቕየር፣ ኣስጋኢ ዝኾነ ነገራት ኣሎ ማለት እዩ። ኣብ ደሓን ዝነበረ ኩነታት፣ ማለት ኦክሲጅን ጥራይ ሂብካዮ ፀኒሕካ፣ ከይተፈለጠ ከሎ ብሓፂር ግዜ ናብ ሪስፒራቶሪ ዲስትረስ ዝኣቱ ሰብ ኣሎ ማለት እዩ። ሕጂ እቲ ኣንፕሪዲክት ዝኾነ ነገራት የርኢ ስለ ዘሎ እቶም ሓኻይም እውን ንገዛእ ርእሶም ከማሲ ይሽገሩ እዮም ዘለዉ። ሕጂ እዚ ዝተፀበናዮ ነገራት ኣይኮነን ማለት እዩ። ከም ሕክምና፣ ከም ሰብ ናይ ሕክምና ሞያ ማለት እዩ። እቲ ተለዋወጥነቱ ከምቲ መጀመርታ ቆልዑ ኣይሒዞምን እዩ፣ ደሓን እዮም ንቆልዑ፣ በቃ መብዛሕትኡ ግዜ ንዓበይቲ፣ ልዕሊ 65 እዩ ዘጥቅዕ ዝበሃል ነቶም ሕዱር ሕማም ዘለዎ። ሕጂ ግን ዋላ ንኣሽቱ ከዓ ክሞቱ ከለዉ ከዓ ንርኢ ኣለና ማለት እዩ። እንድሕር ሓደ ሰብ ዕድሚኡ 65 ኮይኑ ሕዱር ሕማም ዘይብሉን ሓደ ሰብ ትሕቲ 40 ኮይኑ ሕዱር ሕማም ዘለዎም ተመሳሳሊ ሪስክ ፋክተርስ ኣለዎም ማለት እዩ። ስለዚ እቲ ኩነታት ናይዚ ክሳይ ግዜ ኣይህብን እዩ ዋላ ነቲ ክሳይ ክትገብር ማለት እዩ። ንገዛእ ርእሶም እቶም ሓኻይም ስትረስ ድዮም ዝኾኑ፣ በቃ ከመይ ገይሮም እዮም ክሕከሙ፣ እንታይ ክኸውን እዩ፣ እዚ ዝተሃብናዮ ብዙሕ ሳፖርቲቭ ዝኾነ መድሃኒታት እዩ ዘለና። ወረ ካብ ኣንቲባዮቲክ ጀሚርካ፣ ኣንቲ ኢንፍላማቶሪ ጀሚርካ፣ ንሓንሳእ ንሓንሳእ ናይቲ ሰብ፣ ናይቲ ናቱ ሜክኣፕ ናብ ዘይተደለየ ኩነታት ክቕየር ይኽእል እዩ። ደሓን ዝበልካዮ ሰብ፣ ጥዑይ ዝበልካዮ ሰብ፣ እዚስ ደሓን እዩ ዘሎ እንዳበልካዮ ከለካ፣ ብሃንደበት ክቕየር ይኽእል እዩ። ሕጂ ምግናን ኣይኮነን፣ ምክንያቱ ንሪኦ ኢና ዘለና፣ በማኢታት ሰባት ኒውዮርክ ሲ፣ ሕሰቦ እሞ ንሕጂ ንሓንሳእ መቕበሪ ሬሳታት ከማን እቶም ዝሰርሑ ከማን ሲ ክሳይ ኮይኖም ኣለዉ ክበሃል ከሎ ሲ ዝጋነን ኣይኮነን። እዚ ንዓለምና ኣርዒድዋ ዘሎ ክውንነት እንዳረኣና ከለና ተጋኒኑ ክንብሎ ኣይንኽእልን ኢና ማለት እዩ። እቶም ሓኻይም ከዓ ንገዛእ ርእሶም ከዓ እዚ ሓድሽ ተመክሮ እዩ። ይሓቱ ኣለዉ፣ ይዘራረቡ ኣለዉ ምስቶም ናይ ቻይና ኣብ ውሃን ዝነበሩ ከመይ ገይሮም እዮም ተቆፃፂሮሞም፣ ናታቶም ተመክሮ እንታይ እዩ፣ ንሕና ከ እንታይ ክንገብር ኣለና እንዳበሉ ቀፃሊ እቲ ሃፕኪን ዩኒቨርሲቲ ኤጁኬት ይገብር ኣሎ ማለት እዩ። ስለዚ ምግናን ኣይኮነን፣ ኣብ ባይታ ዘሎ እዩ። እወ ብሕክምና ደረጃ ከዓ ብዙሕ ዘይተፈለጥናዮ፣ ብዙሕ ዘይበፃሕናዮ ነገራት ንክንፈልጦ፣ ክፈልጥዎ ዘሎ፣ ብፍላይ ከዓ እቶም ተመራመርቲ ማለት እዩ፣ እቶም ክሊኒካል ትራየልስ ዝገብሩ ወይ ከዓ ኢንቨስቲጌተርስ ማለት እዩ፣ ነቲ ባህሪ ናይዚ ሕማም ይኹን እሞ ከመይ ገይሮም ከዓ ክቆፃፀርዎ ከም ዝኽእሉ፣ እንታይ ዓይነት መድሃኒት ከማዕብሉ ከም ዘለዎም፣ ስጋዕ እቲ መድሃኒት ዝመፅእ ከዓ እንታይ ዓይነት ሳፖርት ክገብር ኣለዎም፣ ኣብ ዝተፈላለየ ሰባት ከመይ ይምዕብል፣ ካብ ደሓን ዝነበረ ወይ ከዓ ካብ ማእኸላይ ዝነበረ ብኸመይ ሃንደበታዊ ዝልወጥ፣ እዚታት ኩሉ ኣሎ ማለት እዩ። ሕጂ ብዙሕ ግዜ ክንሪኦ ከለና ብዙሕ ሰባት ኣብ ቬንቲሌተር እንድሕር ኮይኖም፣ ኣሸጋሪ እዩ። ኣብቲ ቬንቲሌተር ኮይንካ ሳምቦኻ ሲ ብሓገዝ እዩ ዝሰርሕ ዘሎ ማለት እዩ። ምስትንፋስ ምስኣን ወይ ከዓ ንኸተተንፍስ ምሽጋር ማለት በቃ ብጣዕሚ እቲ ማለት ሲ እታ ናይ መጀመርታ ክንገብራ ንኽእል ሲ እታ ምስትንፋስ እያ ማለት እዩ። እዚ ስጋዕ ክንድዚ እዩ ኣሸጋርነቱ። ሓደ ሰብ ኣብ ደቂቕ ካብ 12 ስጋዕ 20 ዘሎ ኖርማል ከተንፍስ ዝኽእል፣ እቶም ኣብ ከምኡ ዝኾኑ ግን በቃ ብህፁፅነት ከየዕረፉ ልቦም ሳምቦኦም ክሳይ ይገብር ኣሎ ማለት እዩ። ሕጂ እቲ ኩነታት ከመይ እዩ፣ ናበይ እዩ ዝልወጥ ዘሎ፣ ናበይ እዩ ዝኸይድ ዘሎ፣ ነቶም ሓኻይም እውን ኣሸጊርዎም ኣፀጊሞም እዩ ዘሎ። ዝከኣሎም ከዓ ይገብሩ ኣለዉ በቲ ክገብርዎ ዝኽእሉ ማለት እዩ። ኣብዚኣ ክምልስ ዝኽእል ምናልባት ኣብርሂልካ ተኮይነ ግን እቲ ዝበልካዮ ይፈላለ እዩ። ናይቶም ሓኻይም ኣብቲ ደረጃ ናይ ፍልጠቶም ማለት እዩ ፍልልይ ኣለዎ ማለት እዩ። ኤክስፐርት ዝኾኑ ኣለዎ ማለት እዩ። ማእኸላይ ኣፍልጦ ዘለዎ ማለት እዩ። ኣብቲ ግንባር ዘለዉ ኢንፌክሽስ ኮይኖም ከዓ ነቲ ባህሪ ናይቲ ሕማም ከዓ ዘፅንዑ ከዓ ሰባት ከዓ ኣለዎ ማለት እዩ። ኣብዚ ፕራይመሪ ኬር ኮይና ከዓ ነቲ ፕራይመሪ ኬር ንገብር ማለት እዩ። እቲ ቫክሲን ክመፅእ ከሎ ነተባብዕ፣ ፕረቨንታቲቭ ዝኾነ ነገራት ንገብር ማለት እዩ። እቲ ፕረቨንት ክግበር ዘለዎ ነዚ ኩነታት እዚ ንገብር ማለት እዩ። ስለዚ ፍልልይ ኣለዎ ኣብቲ ናይ ሕክምና ደረጃ እውን። ወዲአ ኣለኹ። Menus, edit, typing text. ኦኬ፣ ሕራይ። ቴንክ ዩ ኩሎም ክትሓቱ ዝፀናሕኩም። ቴንክ ዩ ሓድነትና ሓፍትና እውን። እያ ኤደን ከዓ ብጣዕሚ ፅቡቅ ክትምልሱ እየ ፀኒሕኪ። ናብቲ ካልኣይ ፕሮግራምና ክንሓልፍ ኢና፣ ግን ቀቅድሚ ምሕላፍና ገለገለ ክምለሳ ዝግበአን ነገራት ስለ ዘለዋ፣ ዓንቶይ ጎብለል ክሓተኪ ከሎ በቲ ናይ ዓድና እቲ ናይ ልማዳዊ ዝበሃሉ ፈውስታት እዩ ሓቲትኪ ነይሩ። ትማሊ ኣነ ሓደ ሰብ ኮሮና ሓሚሙ ቀንዩ ዝሓወየ ረኺበሲ፣ እንታይ ጌርካ ኢለዮ። ሕጂ እንታይ ኢሉኒ፣ ካብቲ ዝበለኒ ሓደ ሰለስተ መዓልቲ ቬክስ ተዓጢነ ኢሉ። ማይ ገይረሲ፣ ማይ ውዑይ ገይረስ ቬክስ ተዓጢነ። በቃ ከም ስርዓት ረሃፅ፣ እዚ ዘይበሃል ረሃፅ ኣርሂፅኒ፣ ረፍ ኢለ ደቂሰ፣ እቲ ሓይለይ ዝደኽመኒ ቅርጥማት ገለመለ ኩሉ ደሓን ኮይንለይ ኢሉ። ሕጂ እንዳበልኩ ከይደ፣ እንዳተመሓየሽኩ ከይደ ኢሉ። ብጀካ እቲ ካልእ ዝገብሮ ዝነበረ ማለት እዩ። ስለዚ ምናልባት እቲ ማዕጠና ኸ ምስቲ ዋዒ ቫይረስ ኣይፈቱን እዩ ገለ ገለ ትብልዮ ዝፀናሕኪ፣ ከምቲ ብልማድ ኣብ ዓድና ቀላሚጦስ ምዕጣን፣ ሚንትናቲን ምዕጣን ወይ ቬክስ ምዕጣን፣ እዚታት ነይሩ እዩ ንፍሉ፣ ብኡ ገይሮም እውን ይከላኸልዎ ነይሮም እሞ፣ ማዕጠና ኸ ከመይ ትርእዮ ወይ ብዓይኒ ሕክምና ብኸመይ ይረአ እየ ክብለኪ ደልየ። ካልኣይቲ ምናልባት ኣብዚ ዘለዉ ተኸታተልትና ደረጃና ካብቲ ዝለዓለ ስጋዕ እቲ ዝተሓተ ክኸውን ስለ ዝኽእል፣ ንኩሉ ግዜ ንሰዓል ንፍሉ ቫይታሚን ሲ ጠቓሚ እዩ እዩ ዝበሃል። ቫይታሚን ሲ ብብዝሒ ክነዘውትር ኣለና እዩ ዝበሃል። ቫይታሚን ሲ ካብ ከመይ ከመይ ዝመሰሉ ምግብታት ወይ ፍሩታታት ኢና ክንረኽቦም ንኽእል? ምናልባት እቲ ዝቐለለ መፈወሲ እውን ስለ ዝኾነ እሱ ካብኡ ክንጅምር። እስኪ ምናልባት ብዛዕባ እዘን ክልተ እዚአን እንታይ ትብልና? ኣብቲ ናይ ቫይታሚን ሲ እንታይ እንታይ ምግብታት ክንወስድ ይግባኣና? ብቐረባ ኣብ ከባቢና ክንረኽቦም ንኽእል። ኣብ እንደገና እቲ ናይ ማዕጠና ኸ ኣብ ክልቲአን። ያ፣ ቴንክ ዩ። እወ፣ እቲ ማዕጠና ብኤቪደንስ ደረጃ ዝን ክብሎ እኳ ተዘይከኣልኩ፣ ግን ብሲምፕቶም ደረጃ ግን ይሕግዝ እዩ። ማለት ማይ ኣውዒኻ ኣብኡ ከለኻ ከማን እቲ ሃፋ ጥራይ ክትገብሮ ከለኻ ነቲ ኣብቲ ኣፍንጫኻ ዘሎ ነቲ ተዓቢሱ ዘሎ ኮንጀስትድ ዝኾነ ሪላክስ ይገብሮ ማለት እዩ። ሪላክስ ስለ ዝገብሮ እቲ ንፋእ ድዩ ወላ እቲ ክስታይ ድዩ ብቐሊሉ ክወፅእ ይኽእል እዩ ማለት እዩ። ስለዚ ስኒ ሓጋዝነት ኣለዎ፣ ሳፖርቲቭ ትሪትመንት ንብሎ ከዓ ማለት እዩ። ብሕክምና ደረጃ ንዝኾነ ይኹን ነገራት ሳፖርት ክገብረካ ይኽእል፣ ነቲ ሲምፕቶም ከጓድሎ ዝኽእል፣ ንዓኻ በቃ ካብቲ ርእሲ ሕማም ድዩ ወይ ካብቲ ኮንጀስትድ ኮንካዮ ዘለኻ ድዩ ከቐንሰልካ ዝኽእል ክትገብር ፅቡቅ እዩ። ስለዚ እቲ ቪክስ ይኹን እቲ ቀላሚጦስ ይኹን ስጋዕ ሕጂ ክጥቀመሉ ዝፀናሕናዮ ዋላ ብትራዲሽን ይኹን ሓደ ሓደ ትራዲሽናል ሜዲሲን ከማን ዝብልዎ ማለት እዩ። ብሳይንቲፊክ ወይ ከዓ ብኤቪደንስ ግን እዝን እዝን ክብሎ ኣይክእልን እየ። ኣነ ምናልባት ኣየንበብክዎን ክኸውን ይኽእል ወይ ከዓ ንዕኡ ሪሰርች ኣይገበርክዎን ይኽእል እዩ። ግን ብሲምፕቶም ደረጃ ግን ይሕግዝ ምዃኑ ዋላ ሃፋ ማይ ከማን ዋላ ካልእ ከየእትኻ ከለኻ ነቲ ሃፋ ማይ ምሽርሕራሕ ምስ በለ በቃ ሽዕኡ ገፅካ ፀቢቕካ ኣብኡ ከይገበርካ ከለኻ ሽጎማኒ ብርእስኻ ጌርካ ኣብኡ ክትዕጠኖ ከለኻ ነቲ ኣብቲ ኣብ ገፅካ ዘሎ ነቶም ክስታይ ኦፕን ይገብሮም ምዃኑ ይሕብር እዩ። ይጠቅም ከዓ ማለት እዩ፣ ብተመክሮ ዋላ ከማን ማለት እዩ። ስለዚ እንታይ እዩ ክንጥንቀቕ ዘለና? ከም መድሃኒት ጌርና ክንወስዶ የብልናን። ከም ሓጋዚ ወይ ከዓ ነቲ ዝስማዓካ ዘሎ ዘቃልል መገዲ ምዃኑ እዩ ማለት እዩ። ከምቲ ዝበልኩ ማለት እዩ፣ እቲ ሃፋ ክትገብሮ ከለኻ እንደገና ከዓ ነቲ ኣፍንጫኻ ከዓ ብልጥብ ዝበለ ማይ ጌርካ ክትሓፅቦ ከለኻ ሲ ሓገዝ ኣለዎ እዩ። በቃ ፅቡቅ ሓገዝ ኣለዎ ማለት እዩ። ንሳ ኣይ ቲንክ ከምኣ ገይረ ክስታይ ከብለካ፣ ሓንቲ ረሲዐያ እንታይ ከም ዝበልካኒ። ቫይታሚን ሲ ካብ ማለት እቲ ደረጃና ስለ ዝፈላለየ ኤደን ሓፍተይ፣ ማለት ቫይታሚን ሲ ነቲ ፍሉ ሓጋዚ ምዃኑ፣ ዝኾነ ሰዓል ብቫይታሚን ሲ ብብዝሒ ምውሳድ ጠቓሚ ምዃኑ ገለ እዩ ዝንገር እሞ፣ እንታይ እዮም እቶም ቫይታሚን ሲ ንክንረክብ ዝሕግዙና መግብታት ይኹን ዋላ ገለ፣ እንታይ እዮም እቶም መሰረታውያን ክንጥቀመሎም ዘለና ዓይነት መግብታት? ሕጂ ከም መፅናዕቲ ብዙሕ ግዜ ንነዊሕ ግዜ ብሕክምና ደረጃ ይኹን ዋላ ብካልኦት ሓበሬታታት ቫይታሚን ሲ ፅቡቅ ናይ ምክልኻል ተኽእሎ ኣለዎ፣ ቫይታሚን ሲ ክወስድ ኣለኒ ዝብል ብዙሕ ግዜ ይዝረብ ነይሩ እዩ። ኣብ ቀረባ ግዜ ከዓ መፅናዕትታት ገይሮም እቶም ናይ ሕክምና ከዓ ሳይንቲፊክ ሪሰርች ዝገበሩ ከዓ ገሊኦም ከዓ በቃ ብዙሕ ለውጢ የብሉን ዝብሉ እውን ኣለዉ እዮም። ሕጂ በቲ ናይ ሕክምና ኤቪደንስ ቤዝ ክንብል እንድሕር ኮይና፣ ሕጂ እንታይ እዮም ዝብሉ ዘለዉ? ብዝቐረባ ግዜ ከዓ ሓድሽ ዘምፅኦ ዘለዉ ካብ ቫይታሚን ሲ ንላዕሊ ቫይታሚን ዲ ኤንድ ዚንክ ከዓ ዝብል ከዓ ሓድሽ መፅናዕታት ከዓ ዝገበሩ ነይሮም ማለት እዩ። ገና ከዓ ገሊኦም ከዓ ቫይታሚን ሲ ምስ ቫይታሚን ዲ ሓዊስካ፣ ምስ ቫይታሚን ኤ ሓዊስካ፣ ዚንክ ሓዊስካ ከዓ ፅቡቅ ጠቐሜታ ኣለዎ ነቲ ኢሚን ሲስተም ከዓ ዝብሉ ኣሎ ማለት እዩ። ሕጂ እቶም መፅናዕትታት ዝገብሩ ዝተፈላለዩ ናታቶም ሪሰርች ወይ ከዓ ናታቶም ትራያልስ ዝገብሩ ማለት እዮም፣ ይፍትንዎ ማለት እዩ። ንክንደይ ሰባት ከምዚ ወሲዶም እንታይ ለውጢ ውፅኢሎም ምስቶም ደይወሰዱ ዝብል ዓይነት መፅናዕቲ ምርመራን ይገብሩ ማለት እዩ። ሕጂ እቲ ቫይታሚን ሲ ከም ምክልኻል፣ ከም ዲፌንሲቭ መካኒዝም ይውሰድ እዩ መብዛሕትኡ ግዜ ማለት እዩ። ክትወስድ ፅቡቅ እዩ፣ ዘይተኣደነ ብብዝሒ ምውሳድ ግን ክንጥንቀቕ ኣለና ማለት እዩ። ስለዚ ከም ናተይ ምኽሪ እታ ቫይታሚን ሲ 500 ሚሊግራም ድያ፣ እንደገና ምስቲ ካልእ ቫይታሚን ዲ ምውሳድ። ሕጂ ካብቲ ዘፅንዕዎ ካብቲ ቫይታሚን ሲ ብዝበለፀ ቫይታሚን ዲ ናይ ምክልኻል ተኽእሎ ኣለዎ ዝብል መፅናዕትታት ኣብ ዝቐረባ ግዜ ብዝሓለፈ 2 ዓመት ብዙሓት ምሁራት ናይ ሕክምና ምሁራት ኣቕሪቦም ኣለዉ። ኣነ ነዚኣ ከስምረላ ደሊ፣ እቲ ዝበዝሐ ህዝብና ከማን ናይ ቫይታሚን ዲ ዋሕዲ ኣለዎ። እንድሕር እንዳ ሓኪም ከይዶም ቴስት ገይሮሞ መብዝሕ ሰብ ኢንሳፊሸንት ወይ ከዓ ደፊሸንሲ ከም ዘሎ ይሕበር ስለ ዝኾነ፣ ሕጂ ኣብዚ ዘሎ ግዜ ኣትሊስት ቫይታሚን ዲ ምውሳድ ምስቲ ቫይታሚን ሲ ምውሳድ እውን ፅቡቅ እዩ። እቶም መግብታት ትብሎም ዘለካ ከዓኒ ከም በዓል ኣራንሺ ምስታይ ምብላዕ፣ እቲ ፍሩት ምብላዕ ካብቲ ምስታይ ይሓይሽ ንብል ማለት እዩ። ፍሩት ኣራንሺ ተመሳሳሊ ዝኾነ ካልኦት ፍሩትስ ማለት እዩ፣ በዓል ኣፕል፣ በዓል እዚ ፔርስ፣ ዝተፈላለዩ ነገራት ክትወስድ ከለካ ይሕግዘካ ማለት እዩ። ሕጂ ኣብዚኣ ክንጥንቀቐላ ዘለና ከም ዲፌንስ መካኒዝም ጌርና ከይንወስዶ ማለት እዩ። ኒትሪሽስ እዩ። እቲ ዝዓበየ ነገር ክንገብር ዘለና ባላንስ ዝኾነ መግቢ ክንበልዕ ኣለና ማለት እዩ። ሓደ ዓይነት ጥራይ ወሲድካ ዘይኮነሲ ባላንስ ዝኾነ መግቢ ኩሉ ግዜ ክንበልዕ ክንክእል ኣለና። ዝተፈላለየ ዓይነት ኣታክልትታት ንውስኸሉ እንተኮይና ማለት እዩ። ቫይታሚን ሲ ኢልና ጁስ 10 ሰዓት እንድሕር ንሰቲ ኮይና ሽኮራዊ እዩ ዝኸውን ማለት እዩ። ብፍላይ ነቶም ናይ ሽኮር ሕማም ዘለዎም ወይ ከዓ ኣብ ገምገም ዘለዉ ፕሪ ንብሎም ዘለና ከናህሮ ስለ ዝኽእል ክንጥንቀቕ ኣለና ማለት እዩ። ፍሩታታት ክንበልዕ ኩሉ ግዜ፣ እንደገና ከዓ ዝተፈላለየ ኣትክልቲ ክንበልዕ፣ መግብና ኩሉ ግዜ ዝተመጣጠነ ክኸውን፣ ካብ ኣብ ሓደ ዓይነት ዝኸውን፣ እዚ ኣገዳስነት ኣለዎ። ምክንያቱ ናይ ኩሎም ዝተፈላለዩ ቫይታሚንስ ድርብ ወይ ከዓ እኩብነት ነቲ ንጥዕናና ስኒ የበርትዖ፣ ነቲ ናይ ምክልኻል ክስተኒ ከዓ የደንፍዖ ስለ ዝኾነ ከምኡ ክንገብር ማለት እዩ። ብዝተረፈ እታ ናይ ቫይታሚን ሲ ብዝተፈላለየ መግብታት ምብላዕ ክብል ኣነ ይደጋግማ ኣብኡ የስምረላ። በዚ ኣጋጣሚ ከዓኒ እታ ቫይታሚን ዲ ኩላህና ከነዘውትራ ካብ 1000 ሚሊግራም ስጋዕ 2000 ሚሊግራም ብዝተፈላለየ፣ ብፍላይ ንደቂ ኣንስትዮ ስጋዕ ተወሰነ ግዜ 2000 2000 መዓልታዊ እንተወሰድና እውን ፅቡቅ እዩ። ብዙሕ ግዜ ኣብቲ ህዝብና ኢንሳፊሸንሲ ወይ ከዓ ደፊሸንሲ ስለ ዝረአ ማለት እዩ። ኣብ ዝቐረባ ግዜ ከዓኒ ብዙሓት ንዕኡ ሳፖርቲቭ ዝኾነ ኤቪደንስ ከቕርቡ ፀኒሖም እዮም። ካብ ቫይታሚን ሲ ንላዕሊ እቲ ቫይታሚን ዲ ናይ ምክልኻል ሓይሊ ከም ዘለዎ። ስለዚ ከኒና እዩ ማለት ድዩ እቲ ቫይታሚን ሕጂ እቲ 2000 ሚሊግራም ንብሎ ዘለና? እወ፣ ሕጂ እቲ ቫይታሚን ዲ ንሕና መብዛሕትኡ ግዜ ኣብ ደገ ወፂኻ ፀሓይ ተፀሊኻ እቲ ናይቲ ሳንሻይን ኣብዞርብ ምስ ገበረ እቲ ባዲና ባዕሉ ቢልድ ዝሰርሖ እንድዩ። ሕጂ ግን ኣብ ደገ ኣብ ዕፁው ኮይንካ ወይ ከዓ ኣብቲ ፀሓይ ብዙሕ ዘይትፅለወሉ ቦታታት ግን ብሕክምና ሪኮመንድ ዝግበር ማለት እዩ። ካብ 400 ማይክሮግራም ዝበሃል ኣሎ፣ ዩኒትስ ዝበሃል ኣሎ ማለት እዩ። እንደገና 400፣ 800፣ 1000 ዩኒትስ ዝበሃል ኣሎ፣ 2000 ዩኒትስ፣ ስጋዕ 5000 ዩኒትስ ኣሎ ማለት እዩ። እንድሕር መርመራ ተገይሩሉ፣ እንድሕር ደፊሸንሲ ሃልይዎ፣ ሃይዶስ ንተወሰነ ግዜ ፕሪስክራይብ ይግበረሉ እዩ ማለት እዩ። ማለት ስጋዕ 50,000 ኣብ ሰሙን ሓንሳእ ንሓደ ክልተ ሰለስተ ወርሒ ይወስድ እሞ፣ ካብኡ በቃ እቲ ሳፕሊመንት ዝኾነ ኦቨር ካውንተር ዘሎ ካብ 1000 ስጋዕ 2000 መዓልታዊ ክወስድ ብሕክምና ደረጃ ሪኮመንድ ይግበር እዩ ማለት እዩ። ብዙሕ መፅናዕቲ ከም ዝገበረሉ ሕጂ ከዓኒ እቲ ቫይታሚን ዲ ናይ ዲፌንስ መካኒዝም ኣለዎ። ስለዚ ሰባት ክወስድዎ ኣለዎም ዝብል፣ ብፍላይ ኣብዚ ናይ ምክልኻል ዝብል ኣብ ሓደ ሊስት እትዮም ኣለዎ ማለት እዩ። ካልኦት ነቲ ቫይታሚን ኢ፣ ቫይታሚን ሲ፣ ቫይታሚን ዲ፣ ዚንክ፣ ካልኦት ሓዊስካ እውን ፅቡቅ ይብልዎ ኣለዎ። ሕጂ ብዝተፈላለየ ኢንፎርሜሽን ዝመፀና ስለ ዝኾነ፣ እቲ ገሊኡ ብሪሰርች ዝተደገፈ እዩ። እቲ ገሊኡ ከዓኒ ሪል ወርልድ ፕራክቲስ ዝበሃል ማለት እዩ፣ ተሞኪርካ ዘጥርሓዮ ዝብል ኣሎ ማለት እዩ። ስለዚ ከምኡታት እዩ ዘሎ። በቃ እታ ክብላ ዝደሊ ግን ኣነ፣ ዝከኣለና ንጥዕናና ሳፖርቲቭ ዝኾነ ዝተመጣጠነ መግቢ ክንበልዕ ቀፃልነት የድልየና እዩ። ማይ ከዓ ክንሰቲ ከዓ የድልየና እዩ። ሽዑ እቲ ሳፕሊሜንትስ፣ እዚ ሳፕሊሜንትስ ዝበሃል እዩ ማለት እዩ። ሳፕሊሜንትስ በዓል ቫይታሚንስ ክንወስድ ይከኣል እዩ ማለት እዩ። Thank you ኤዱ ሓፍተይ። ያ፣ ብጣዕሚ ጠቃሚ ንኩላህና። ሎም ምሸት ክንገዝእ ኢና ድሓን። ኦኬ፣ ጎተና፣ ሓንቲ ሕቶ ነይራ ኣገዳሲ፣ ድሕሪ ፍቓደኛ ተኾንኩም ግዜ ተሃልዩ። ፀገም የለን፣ ሕራይ ክንሰምዓ። ኦኬ፣ thank you። እዚ ሕማም ኮሮና ንሕማም ዘለዎ ሰብ ወይ ብዝያዳ ኮላይ ናይ ትንፋስ ሕፅረት ዘለዎ ሰብ ሲ ብቐሊል የጥቅዖ እዩ ዝብል ብዙሕ ዘረባ ንሰምዕ። እዚ እስካዕ ክንደይ ሓቅነቱ? እዚኣ ሓንቲ ሕቶ። ካልኣይቲ ሕቶ ኮላይ፣ እዚ ሕማም እዚ ኣብ ሲን እዩ ጀሚሩ፣ ግን ሲን ዳርጋ 80 ወላ 90 ካብ ሚእቲ ተቋፃፂራቶ፣ እቶም ዝበዝሑ ሰባት ከማን እስካዕ ሰብዓን ገለን ሽሕ ሓውዮም ኣለዉ ማለት እዩ። ንምንታይ እየን ከምዚ ሲን ዝተጠቐመቶ፣ ከም በዓል ኣሜሪካ ይኹን እዘን ናሃር እንዳወሰኸ ዝኸይድ ዘሎ በዓል ኢጣልያ፣ ስፓንያ፣ ከምቲ ናተን ሲስተም ወይ ከምቲ ናተን ፈውሲ ኣጠቓቕማ ሲ ንምንታይ እየን ዘይጥቀማ? ስቕ ኢለን ዝሪኣ ዘለዋ ስጋዕ ሕጂ። ኣብዚኣ ተብረና። Thank you። ማይክ ንዓኺ። ቻይና ድያ ሓቀይ ተቆፃፂራቶ ትብላ ዘለኻ? ያ፣ ጎብለል? ያ፣ ቻይና እንድያ 81 በፂሖም ነይሮም፣ ዳርጋ 76,000 ዝኾኑ ሓውዮም ኣለዉ። እቶም ዝሞቱ ኮላይ ውሑዳት እዮም። ሕራይ። ኤደን ክትምልሳ። ሕራይ። እታ ናይ መጀመርታ ሕቶኻ፣ ነቲኦም ናይ ምትንፋስ ፀገም ዘለዎም እዩ ዘጥቅዕ ትብል። ንዕኦም እዩ ዘጥቅዕ ዘይኮነስ ንኩሉ ሰብ እዩ ዘጥቅዕ ከም መጥቃዕቲ። ግን ንዕኦም ነቶም ከምኡ ዘለዎም ፀገም ግን እቲ ፀገም ስለ ዘለዎም ማለት እዩ፣ ከም በዓል ኣዝማ ዘለዎም ሰብ ወይ ከዓኒ ክሮኒክ ብሮንካይተስ ንብሎ ኣለና ማለት እዩ፣ ኤምፊዜማ ተባሂሉ ወይ ከዓኒ COPD ዝበሃል ኣሎ ማለት እዩ። እኩብ ማለት ብዙሓት ሰባት ብናይ ምትካኽ ይኹን ወይ ከዓ ብዝተፈላለየ ምኽንያታት ኤክስፖዝድ ኮይኖም ንኬሚካላት፣ እቲ ናታቶም ናይ ኤርወይ፣ ነቲ ሳምቡኦም ስትራክቸር ዝቐየሮ ማለት እዩ። ሕጂ ከምኡ ክኸውን ከሎ እዚኣቶም ቅሉዓት እዮም ነቲ ሕማም፣ ምኽንያቱ ኣለዎም ፀገም ኦረዲ ማለት እዩ። ሳምቡኦም ስኒ፣ ኣዝማ ዝሓመመ ሰብ ጨና ኣብ ዘለዎ ወይ ካብ ካልእ ቦታ እንድሕር ከይዱ እንታይ ይኸውን ማለት እዩ? እቲ ኣፐር ኤርወይ ቱቦታት ቀልጢፉ እዩ ዝዕፀው ማለት እዩ። ሕጂ እሱ ከምዚ ክውሰኾ ከሎ እንታይ ክኸውን ማለት እዩ? ናይ ምትንፋስ ወይ ከዓ እቲ ናይ ክስታይ ክእለቱ በቃ ብጣዕሚ ኣፀጋሚ ክኸውን እዩ ማለት እዩ። ንዕኦም ብቐሊሉ ዝለኽፎም ኣይኮነን። ንሳቶም ግን ኣብ ከምኡ ቁልዕነት ክኾኑ ከለዉ ግን እቲ ናታቶም ዘለዎ ተፃዋርነት ናይ ምትንፋስ ግን ብጣዕሚ ሓደገኛ እዩ ዝኸውን ዘሎ ማለት እዩ። ምኽንያቱ ኦረዲ ፀገም ኣለዎም ማለት እዩ። ኣዝማ ካልእ ይሃልዎ ስኒ ሳምቦኦም ሲ እቲ ናይ እቶም ካልኦት እቲ ናይ ሳምቦኦም ስትራክቸር ካብቲ ናይቲ ኖርማል ዝኾነ ሰብ ኦረዲ ተቐይሩ ኣሎ ማለት እዩ። ዋላ ከምኡ ዘይብሎም ከለዉ ከማን ነዞም ዘትክኹ ናይ ነዊሕ ግዜ ሽገራ ከትክኽ ዝፀንሐ ሰብ እቲ ናቲ ላንግ ስትራክቸር ይቕየር ስለ ዝኾነ ንሱ እውን ከም ኣብ ሓደጋ ዘሎ ኢና ንሪኦ ማለት እዩ። ስለዚ ንዕኦም እዩ ብፍሉይ ደጥቅዖም ኣይኮነን፣ ግን ንሳቶም ግን ተተጠቂዖም በቲ ሕማም ግን እቲ ናታቶም እቲ ናይቲ ሕማም ኩነታት ንዓቶም ዓብዪ ክስታይ ክገብር ይኽእል እዩ ማለት እዩ። ብዙሓት ከዓ ማለት ኣብ ናይ ህልውና ኩነታት ከማን ኣብ ሓደጋ ክበፅሑ ይኽእሉ እዮም ማለት እዩ። ስለዚ እዚኣ ክብል ከስምረላ ፈቲ ክጥንቀቑ ኣለዎም። ካልእ ኩሉ ሕዱር ሕማም ማለት እዩ። እሶም ኣብ ሳምቡእ ስለ ዝኾነ እዚ ሕማም ከዓኒ እቲ ዝዓበየ ፀገም ዝፈጥሮ ዘሎ ከዓ ኣብ ሳምቡእ ስለ ዝኾነ ንሳቶም ብቀዳማይ ደረጃ ክኾኑ ከለዉ ናይ ልቢ ሕማም ዘለዎ ይኹን ደም ብዝሒ ዘለዎ ይኹን ሽኮር ዘለዎ ይኹን ማለት እዩ። ንገዛእ ርእሱ ሽኮር ዘለዎ ሰብ ሽኮሩ እንድሕር ዘይተቆፃፂርዎ፣ እቲ ሽኮር እንድሕር ላዕሊ ከይዱ፣ እቲ ሕማም ቀልጢፉ ክሓዊ ይክእል ማለት እዩ። ተጠቃዒ እዩ ዝኸውን ማለት እዩ። ምክንያቱ እቲ ሽኮር ክልዕል ከሎ ማለት እዩ እንታይ ይኾን ኣሎ ማለት እዩ፣ ነቲ ናይ ምክልኻል ነቲ ናይ ነብስኻ ዝከላኸል ንዕኡ የደንዝዞ ኣሎ ማለት እዩ። እቲ ሽኮር ላዕሊ ክኸይድ ከሎ ነቲ ነብስኻ ክከላኸሎ ዝኽእል ይድንዝዝ እዩ ዘሎ፣ ምክንያቱ በቲ ሽኮር ላዕሊ ምዃኑ ማለት እዩ። ድሓር እቲ ሕማም ክመፅእ ከሎ ከዓ መልሱ ከዓኒ ስትረስፉል ስለ ዝገብረሉ ነቲ ባዲ ከዓኒ እቲ ሽኮር ከዓ እንደገና ክንህር እዩ ማለት እዩ። ስለዚ እቲ ሕማም ነቲ ሽኮር ፀቕጢ ይገብረሉ ኣሎ። ፀቕጢ ምስ ገበረሉ እቲ ሽኮር ከዓ ይንህር ኣሎ። እቲ ሽኮር ከዓ ነቲ መን ፀቕጢ ይገብረሉ ኣሎ፣ ነቲ ናይ ነብስኻ ነቲ ኣካላትካ ዝከላኸለልካ ከዓ ፀቕጢ ይገብረልካ ኣሎ ማለት እዩ። እዚኣቶም ብጣዕሚ ኣብ ሓደጋ እዮም ዝኾኑ ማለት እዩ። ስለዚ ሰባት ሕዱር ሕማም ዘለዎም ሰባት ብዝተኻእለ መጠን ዓብዪ ጥንቃቐ ክገብሩሎም፣ ምክንያቱ ካብቲ ካልእ ሰብ ተጠቃዕቲ ዝኾኑ ንሳቶም እዮም ማለት እዩ። እዚኣ ምናልባት መሊስያ ክኸውን ተስፋ ገብር። ያ፣ እታ ካልኣይቲ እታ ቻይና ቀልጢፋ ኣቢላቶ ዳርጋ ነፃ ኮይና፣ እተን ካልኦት ግን ከም በዓል ኢታሊ ከም በዓል ኣሜሪካ ግን ኢንፋክት ዝያዳ ሰብ ሞተን ኣሎ፣ ዝያዳ ገለ እንታይ ትፍልል ዝብል እዩ እታ ካልኣይቲ ሕቶ። ቻይና እቲ ዝገበርዎ ስጉምቲ ምፍልላይ ዘይኮነሲ እቲ ትጠቀሙሉ ፈውሲ ድዩ ዋላ እንታይ እዩ? ንምንታይ ከምኡ ዘይጥቀማ ተን ካልእ ሃገራት ከኒ? እዚኣ ታብርያ። Thank you. ያ፣ ሓደ ካብቲ ዝሓተትዎ ሕቶ ማለት እዩ፣ ካብቲ ኣብ ቻይና ዘሎ ሓደ ዶክተር ቻው ዝተባህለ ናይ ኣሜሪካ ቅድሚ ቁሩብ መዓልታት ሓቲቶሞ ነይሮም። እንታይ ኢና ክንገብር ንኽእል? ከመይ ጌርኩም ኢኹም ንስኹም ነዚ ሕማም እዚ ተቆፃፂርኩሞ? ኢሎም ማለት እዩ። ሕጂ ቻይና ነቲ ነገራት ምስ ኣፅንዐት ቀልጢፋ ካብቲ ዝገበረቶ እዚ እዩ ገይራቶ ማለት እዩ። እቲ ንብሎ ዘለና ሶሻል ኣይዞሌሽን ፍሉይ መድሃኒት ስለ ዝነበሮም ወይ ከዓ ፍሉይ ክሳይ ስለ ዝነበሮም ኣይኮነን። ኣብቲ ሕክምና ቀልጢፎም ሆስፒታል ክሰርሑ በቂዖም ማለት እዩ። ዝገርም ነገር ማለት እዩ። ድሓር ነቶም ሕሙማት በቃ ፈልዮም ከቐምጥዎም ጀሚሮም ማለት እዩ። ነቶም ኣፀቢቖም ተወፅዑ ድዮም፣ ነቶም ደሓን ዘለዉ ድዮም፣ ሽዑ እቲ ናታቶም ታስክ ፎርስ ነቶም ሓኻይም ከዓኒ እቶም ካብቶም ላዕለዎት ጀሚርካ ኢንፌክሽስ ዲዚዝ ነቲ ሕማም ደፅዑ ጀሚርካ ስጋዕ እቲ ካልእ ዘሎ ኣብ ምክልኻል በቃ ብጣዕሚ ክብልሉ ጀሚሮም ማለት እዩ። ፍሉይ መድሃኒት ስለ ዝነበሮም ኣይኮነን፣ ግን እቲ ኩነታት ከመይ ይኸይድ ኣሎ ኣፅኒዖም ቀልጢፎም እቲ ኣይዞሌሽን ዝበሃል ገይሮም ማለት እዩ። ብድሕሪኡ ከዓኒ እቲ ዝገበርዎ ነገራት ካብቶም ሓሚሞም ዝሓወዩ ሰባት ኢሚኒቲ ናታቶም ኣፅኒዖም ማለት እዩ። መን እዩ ሓሚሙ፣ መን እዩ ኣይሓመመን፣ በቃ ክፈላልይዎም ክኢሎም። ብድሕሪኡ እቲ ፕላዝማ ክወስዱ ጀሚሮም ማለት እዩ። እቲ ፕላዝማ ወሲዶም ኢሚኒቲ ነቶም ካልኦት ንኽከላኸለሎም ከዓ ከምኡታት እውን ገይሮም ማለት እዩ። ሕጂ ንሳቶም ተቆፃፂሮም። ሕጂ ንሓንሳእ ንሓንሳእ እቲ ፅሩይ ሓበሬታ የብልናን፣ ገሊኡ እቲ ኢንፎርሜሽን ፅቡቅ ገይሮም ኣይመሓላልፍዎን ዝብል ዘረባታት ካብቲ ሓኪም ዝሓበሮ፣ ካብቲ ኣነ ዝሰማዕክዎ እውን እቲ ትማሊ ቅድሚ ክልተ መዓልቲ ሓቲቶሞም ነይሮም ካብ ኣሜሪካ ካብ ጆን ሆፕኪንስ ዩኒቨርሲቲ፣ በቃ እንታይ ኢኹም ጌርኩም፣ ንሕና ከማን እንታይ ክንገብር ንኽእል ኣለና ዝብል ማለት እዩ። በቃ እቲ ሓደ ዝገበሮ ነቶም ሕሙማት እቶም ኣፀቢቖም ዝሓመሙ ከመይ ገይሮም ክሕክምዎም ከም ዝኽእሉ፣ ነቶም ካልኦት ከዓ ከመይ ገይሮም ከዓኒ እቲ ተቐላጢፎም ናይ ሕክምና መስርዖም ገይሮም መን እዩ ክሕገዝ ዘለዎ፣ መን እዩ ኣብ ደሓን ኩነታት ዘለዎ፣ መን እዩ ኣይዞሌትድ ክኸውን ዘለዎ፣ ነቲ ካልእ ፓብሊክ ብምሉኡ ከዓኒ በቃ እቲ ሶሻል ኣይዞሌሽን ዝብል ብሓንሳእ ኣዊጆም። እቲ ናይ ቻይና ህዝቢ ከዓ ከም በዓል ኣሜሪካ ኣይኮነን። ንሕና ነፃነት ንፈቱ ህዝቢ ኢና። ተነጊረና ክንደይ ግዜ ይወስድና ዋላ እቲ ሶሻል ኣይዞሌሽን ንክንቀበሎን ንክንኣምኖን ማለት እዩ። ዋላ ከም በዓል ጥልያን ማለት እዩ። እቲ ህዝቢ ግን እቲ ገቨርንመንት ዝበሎ እዩ ዝገብር። ልክዕ እቲ ገቨርንመንት ከምኡ ግበር ምስ በሎ ከዓኒ ነቲ ዝተባህሎ ተኣዚዙ ከዓ ከምኡ ከዓ ገይርዎ ማለት እዩ። ብከምኡ እዩ ቀልጢፉ ክቐንስ ክኢሉ ዝብል ሓበሬታ እዩ ተዋሂበና ዘሎ ማለት እዩ። ካልእ ፍሉይ ዝኾነ መድሃኒት ረኺቦም ድዮም ኣይረኸቡን፣ ዋላ እቲ ዝፈታተንዎ እዩ ማለት እዩ እምበር ንዕኡ ፍሉይ ዝኾነ መድሃኒት ኣይረኸቡን። ካብቲ ሓንቲ ዝተጠቐሙላ እቲ ፕላዝማ ማለት እዩ፣ ካብቶም ዝሓመሙ እሞ ዝሓወዩ እቲ ናታቶም ፕላዝማ ወሲዶም ከምዚ ብላድ ትራንስፊዥን፣ ግን እቲ እሱ ኣይኮነን፣ እቲ ብላድ ኣይኮነን፣ ወሲዶም ኣፃርዮም ነቶም ካልኦት ስጋዕ ክንዲ እቲ ክታበት ዝኸውን ኢሚኒቲ ቢልድ ንክገብሩ ከምኡ ገይሮም ማለት እዮም። ንጥልያን እውን ከምኡ ሰዲዶምላ ነይሮም እዮም። ስለዚ እቲ ተዓወትሉ ዝብልዎ ንሳቶም ነቲ ኩነታት ምስ ረኣይዎ፣ እቲ ናህሪ ምስ ረኣይዎ ከመይ ገይሮም ክቋፃፀርዎ ከም ዝኽእሉ ኣብኡ እዮም ሰሪሖምሉ። Thank you, thank you ኤዱ ሓፍተይ። ቁሩብ ሓንቲ እዚኣ ሕቶ እዚኣ ክንምልስ እሞ ንእሽተይ ክነዕርፈኪ ኢና፣ ሓደ 5 ደቂቕ ማይ ክትሰቲ። እዛ ሕቶ እዚኣ ብቐጥታ ናብ ኤርትራ ክተእትወና እያ። ኣብዚ ደገ ምስዚ ናይ ሕማም ናይ ኮሮና ምስ ምምፅኡ ሓደ ሓድሽ ምዕባለ ናይቲ ማለት ናይቲ ኣተዓቓቕና ረስኒ ገለ ንርኢ ኣለና። እቲ ኣተዓቓቕና ረስኒ ንኣብነት ኣብ ብዙሕ ፋብሪካታት ዝሰርሑ ገለ ዝሰርሑ ሰራሕተኛታት ኣብዚ ዓዲ ኣብ ክንዲ ከምቲ ልማድ ወይ ኣብ ትሽትሽካ ዝኣቱ ቴርሞሜትር ወይ ከዓ ኣብ ኣፍካ ዝኣቱ ቴርሞሜትር ጌርካ እቲ ረስኒ ዝዕቀን፣ ቁሩብ ካብ ገጽካ ሓደ I don't know ገለ 25 ሳንቲሜትር 30 ሳንቲሜትር ርሕቕ ኣቢሎም ይሕዝዎ እሞ እቲ ኣብ ገጽካ ዘሎ ሙቐት ለኪዑ መዝጊቡ የርእዮም ማለት እዩ። ክንድዚ ሴንቲግሬድ ወይ ከዓ ክንድዚ ፋረንሃይት ትብል። ሕጂ እዚ ኣብ ነብሲ ወከፍ ተኣሽሙ ይስራሓሉ ኣሎ፣ ግን I don't know ንመብዛሕትና ሓድሽ እዩ። እዚ ሓድሽ ምዕባለ እዩ ሕጂ ንሪኦ ዘለና እዩ ዳርጋ ንመብዛሕትና። ነዚ ምናልባት ብዝተጋነነ መልክዑ ኣብ ኤርትራ ሓደ ሰብ ካብታ ነፋሪት ውርድ ኢሉ በቲ ናይ ስክሪኒንግ ኤርያ ክሓልፍ ከሎ ብማዕዶ ዳሲት ረስኑ ዕቅን ኣቢላ ኣይ እዚ ሕማም ክህልዎ ክእል እዩ ወይ ከዓ እዚ ነፃ እዩ ረስኒ የብሉን ኢላ ትፈሊ ሓንቲ መሳርሒት ከም ዘላ ይንገር ኣሎ ብሰፊሑ። ኣብዚ ጉዳይ እዚ ምናልባት ኣፍልጦኺ ከመይ ይመስል? ብሓፈሻ ኸ እቲ ኣብ ኤርትራ ዝኸይድ ዘሎ ክትከታተልዮ ዕድል ረኺብኪ ዶ? እንታይ ዓይነት መሳርሒ እዮም ዝጥቀሙ ዘለዉ? ከምዚ ዝዓይነቱ ቴክኖሎጂ ተፈጢሩ ዶ ይኸውን ኢልኪ ትሓስቢ? ዋላስ I don't know ኣብቲ ካልእ ንጥቀመሉ እንታይ እዩ እቲ ኣብ ኤርትራ ዝጥቀመሉ ዘለዉ ብፍላይ ነቶም ካብ ደገ ዝመፁ ገያሾ? ብሓፈሻ ኸ እቲ ኣብ ኤርትራ ዘሎ ናይ መስርሕ ምክትታልን ምውሻብን ናይ ሕሙማት ምስቲ ኣባኻትኩምን ኣብ ካልኦት ሃገራትን ዝኸይድ ዘሎ ክወዳደር ከሎ እንታይ ብኸመይ ይመሳሰል፣ ብኸመይ ከ ይፈላለ፣ ብኸመይ ትከታተልዎ ኣለኹም ብፍላይ እቶም ኤርትራውያን ነርስታት ማለት እየ? Thank you. ያ እቲኣ ዝበልካያ ብዛዕባ ናይዛ ቴርሞሜትር ስካን ምግባር ትብል፣ ሕጂ ሓደ ካብቲ እቲ ኣብ ላዕሊ ዘሎ ተቐዳማይ ካብቲ ምልክት ረስኒ እንድዩ ዘሎ ማለት እዩ። እቲ ረስኒ ሰብ ኣለዎ ድዩ የብሉን ዝብል ሓደ ካብቲ ስክሪነር ማለት ኮይኑ ኣሎ ማለት እዩ። ብድሕሪኡ ካልኦት ዝስዕብ ማለት እዩ። ሕጂ ኣብ ኤርትራ ኣነ ኣብ ስጋዕ ሕጂ ዝበፃሕኮ ዝፈልጦ ማለት እዩ። እቲ ኣብዚ ኣብ በዓል ኣሜሪካ ወይ ከዓ ንጥቀመሉ ዘለና ሲ ከምቲ ዝበልካዮ ማለት እዩ። ምሻለካ ቁሩብ ርሕቕ ኢልካ ሸፈፍ ተብሎ እሞኒ ከይትተንክፍካዮ ከለካ እቲ ክስታይ ዲቴክት ይገብር ማለት እዩ። ሕጂ ኣብ ኤርትራ ከምኡ ድዮም ዝጥቀሙ ዘለዉ ወይ ካልእ እዮም ዝጥቀሙ ዘለዉ? ካልእ ዝተጋነነ ነገር ምሻለካ ሰብ ክሓልፍ ከሎ ከምዚ ካሜራ ቸክ ዝገብሩ ተኮይኑ ኣይፈልጥን እየ። ምክንያቱ ኣነ ቅድሚ 2 ዓመት ከይደ፣ 2017 ናይ መጨረሻ ከይደ ነይረ ንኤርትራ። ከምኡ ዓይነት እቲ ኤርፖርት እንታይ ከም ዝመስል ርእየ። ስለዚ ብዙሕ ክዛረብ ከማን ከምኡ ክደፍር ኣይክእልን እየ። ሕጂ ግን እንታይ ክብል ዝደሊ፣ እቲ ቴምፕሬቸር ምዕቃን ኣገዳስነት ክህልዎ ከሎ፣ ቴምፕሬቸር ግን ብዝተፈላለየ ምክንያታት ከዓ ክቀያየር ይኽእል እዩ ማለት እዩ። ሕጂ ኣብ ግንባርካ ትገብሮ፣ ብኣፍካ ትገብሮ፣ ኣብ ትሽክሽካ ትገብሮ፣ እቲ ዲግሪታት ክለዋወጥ ይኽእል እዩ። ድሓር ከ ስጋዕ ክንደይ ሓቅነት? ሕጂ ሓደ ሰብ ርእሱ ሓሚሙ ቴምፕሬቸር ሃልይዎ ታይለኖል ወሲድካ እኳ ከተጉድሎ ከዓ ትኽእል ኢኻ ማለት እዩ። ነቲ ሕማም ግን ኣይተልግሶን ኢኻ ዘለኻ ማለት እዩ። ስለዚ ክንደይ እዩ ኢፌክቲቭነስ ናይቲ ስክሪን ናይ ምግባር እሞ ብቴምፕሬቸር ጌርካ ናይ ምሓዝ ተኽእሎ ማለት እዩ። ስለዚ እንታይ ክብል ደልየ፣ በዓል ኣሜሪካ እንድሕር ከምኡ ክገብር ማለት ውሕስነት እንድሕር ሃልይዎ ኮይኑ፣ እቶም ምዕቡላት ዝኾኑ ሃገራት ኣብቲ ኤርፖርትታት ከምኡ ምገበሩ ነይሮም ዝብል ሓሳብ ይመፀኒ ማለት እዩ። እተን ዝፈልጠን ኣነ ግን ማለት እዩ፣ እቲ ብጀካ እቲ ዳይሬክት ኮንታክት ምስ ባዲ ናይቲ ሰብ ተዘይኮይኑ፣ በቃ ኣብ ቆርባ ማዕዶ ኣቢልካ ኣብኡ ከለካ ስካን ትገብሮ ማለት እዩ። ዲቴክት ይገብር ማለት እዩ። ሕጂ ሪላያብሊቲ ስጋዕ ክንደይ ክነግረካ ክእል እዩ። ግን እቲ ናይ ሰብ ኢሞሽናል ስታተስ፣ እቲ ናይ ሰብ ኩነታት፣ በቃ ቴምፕሬቸር ክፈላለ ከም ዝኽእል እዩ ማለት እዩ። ላዕሊ ክኸይድ ይኽእል፣ ታሕቲ ክኸይድ ይኽእል። ድሓረይ ከዓ እንድሕር ከምኡ ፈሊጡ ሰብ እውን ንተወሰነ ሰዓት እዚ ኣይቡፕሮፌን ድዩ ዋላ ታይለኖል ድዩ፣ እዚ ናይ ከምኡታት ወሲዱ ከጓድሎ ይኽእል፣ ክጎድል ይኽእል እዩ። ንተወሰነ ግዜ ንሓደ 4 ሰዓት፣ 5 ሰዓት ከዐግሶ ይኽእል እዩ ማለት እዩ። ሕጂ ኣብ ከምኡ ነቲ ንምክልኻል ሓንቲ ንእሽተይ ረብሓ ክትህልዋ ትኽእል እያ፣ ማለት ከም ክህልዋ ትኽእል እያ። ግን ነቲ ንገብሮ ዘለና እቲ ናይ ምክልኻል ብፍላይ ኣብ በዓል ሃገርና ካልእ ብዙሕ ነገራት ክግበረሉ ዘለዎ ማለት እዩ። እታ ቀፂልካ ዝበልካያ ምናልባት እቲ ናይ ምውሻብ ትብሎ ዘለኻ፣ ብዝተፈላለየ ቦታ፣ ኣብ ዝተፈላለየ ንሓንሳእ ኣብ ሓደ ቦታ ከምዚ ጌርና ኣለና፣ ንሓንሳእ ኣብዚ ቦታ እዚ ከምዚ ጌርና ኣለና። ሕጂ ከመሓላልፎ ዝደሊ ወይ ከዓ ክብላ ዝደሊ ኣብቲ ሚኒስትሪ ጥዕና ነዚ ነገር እዚ ስኒ ከም መስጋኢ ኩነታት ወሲዱ ስኒ ብዝተኻእሎ ታስክ ፎርስ ክገብር ኣለዎ ማለት እዩ። ነዚ ዝኾነ ሓይሊ ዕማማት ኣብ ዝተፈላለዩ ቦታታት ማለት እዩ። ኣንፎርቹኔትሊ እቲ ኣብቲ መሪሕነት ዘሎ ነዚ ጉዳይ እዚ ብዙሕ ዝሰርሓሉ ዘሎ ኮይኑ ንዓይ ኣይስማዓንን እዩ ዘሎ። ክሰርሓሉ ዘይኮነስ ኣብ ግምት ዘእተዎ ኮይኑ እውን ኣይረኣየንን እዩ ዘሎ ካብቲ ሓሊፈ ዝሪኦ ሓበሬታታት ማለት እዩ። እቶም ዝከኣሎም ክገብሩ ዝፍትኑ ዘለዉ እቶም ኣብቲ ናይ ሕክምና ሚኒስትሪ ጥዕና ግን ነዚ ነገር እዚ በቃ ብጣዕሚ ካብ ነሶም ካብ ውልቀኦም ንሳቶም ቀዳማት ታርጌት ንሳቶም እዮም ዘለዉ ማለት እዩ። ድሓር ከዓ ነቲ ህዝቦም ብዝተፈላለየ መገድታት ኣብቲ ሚኒስትሪ ጥዕና ጥራይ ሊሚትድ ክኸውን ዘይኮነሲ፣ እቲ ፓብሊክ ሄልዝ ስለ ዝኾነ፣ እዚ ጉዳይ እዚ ናይ ፓብሊክ ሄልዝ ስለ ዝኾነ፣ ኣብቲ ፓብሊክ ዘሎ ከዓ እንድሕር ሪእዮ ከዓ ንዓቶም ከዓ ኣሸጋሪ ስለ ዝኾነ፣ ኣብ ኤርትራ ከዓ እዚ ንብሎ ዘለና በዓል ቬንቲሌተርስ፣ እዚ ንብሎ ዘለና በዓል ICU፣ እዚ ንብሎ ዘለና ገለ ዋ በቃ እግዚኣብሔር ኣምላኽ ደኣ ተኣምር ይግበር እምበር፣ ከምኡ ከ ድልውነት ኣሎ ድዩ? ንክንደይ ሰብ ከ ዝኸውን? ከምቲ ዝበልኩም 2017 ከይደ ነይረ ኤርትራ። እቲ ዝሓሸት ሆስፒታል ወይ ከዓ ደሓን ኣላ ትበሃል ታንዳ ኮርያ ከይዳ፣ ኣጋጣሚ ኣነ ኣደይ ሓሚማ ከይዳ ሃንደበት ረስኒ። ንዓይሲ በቃ ናይ በቃ ሰማይ ንምድርን ዝተጣበቐ ኮይኑ ተሰሚዕኒ ማለት እዩ። ካብ ኣሜሪካ ከይድካ በቃ ብዙሕ ሕክምና ርኢኻስ ናይ ኤርትራ በቃ ድኻ ዘይኮነት ዓድስ ድኽነት፣ በቃ ናይ ድኽነት ድኽነት ዝተረኣየኒ ዝሓዘንኩሉ፣ በቃ ሊተራሊ ኣብቲ መሬት ኮፍ ክብል በቃ ንርእሰይ ደፊኤ እያ ማለት እዩ። ምክንያቱ ኣደይ ኣብ ሞትን ሕየትን እንዳሃለወት ኮላ ብሕክምና ደረጃ ኣነ ዝገብሮ ኖርማል መዓልታዊ ዝኾነ ኣብ በዓል ኣሜሪካ ኣብኡ ግን ንክትገብሮ ብጣዕሚ ኣሸጋሪ ዝነበረሉ ኩነታት ረኺበ እየ ማለት እዩ። ሕጂ ከም ኣነ ከም ኤረን ክሪኦ ከለኹ ብጣዕሚ እየ ስግኣት ዘለኒ። ምክንያቱ እዚ ነገር እዚ ብቐሊሉ ክረአ ዘይከኣል ነገራት እሞ ከዓ ብዙሕ ከዓ መጉዳእቲ ኣብ ህዝብና ከብፅሕ ዝኽእል እዩ። እቲ ዘለና ናይ ሕክምና ማዕከናት ከዓኒ ድሉው ኣይኮነን። ሕጂ እቲ ናይ ሚኒስትሪ ጥዕና ንሕና ዲና ዝተፈላለዩ ሰባት ጎስጓስ ገይሩ ብደገ ድዩ ከማዕብሎ ዘለዎ ናይ ታስክ ፎርስ እንታይ ክብል ዘለ ማለት እዩ። ስርሒታት ምስቲ ካልእ ፓብሊክ ከመይ ገይሩ ክሰርሕ ዘለዎ፣ ኣብ ማእከል ከተማ ይኹን ኣብቲ ሃገረ ሰባት ዘሎ ገጠራት ዘሎ ድዩ ይኹን፣ ብዙሕ ኣሰካፊ ዝኾነ ነገራት ኣለዉ። ኣነ ከም ክሪኦ ከለኹ እዚ ነገር እዚስ ከመይ ክኸውን እዩ፣ እቲ ኣብቲ ከተማ ዘሎ ከመይ ገይሩ ክብድሆ ዝብል ብዙሕ ስክፍታታት ኣሎ። ሕጂ እቶም ዝብልዎ ዘለዉ ቴምፕሬቸር ዓቂንካ ስፔሻላይዝ ዝኾነ ዘለና እዚ ኩሉ ግዜ ፕሮፓጋንዳ ዝገብሮ እዮም። እቲ እንድሕር ክሰርሕ ኮይኑ እዚአን ምዕቡላት ዝኾና ዓለማት ኣብቲ ኤርፖርት ምዘርግሐኦ ነይረን ማለት እዩ። ብናይ ሕክምና ደረጃ እውን እቲ ቴምፕሬቸር ምዕቃን ስኒ ይፈላለ ምዃኑ ክለዋወጥ ከም ዝኽእል ከዓኒ ሓበሬታታት ስለ ዘለና ስኒ እሱ ኣይኮነን እቲ ቀንዲ ነዚ መከላኸሊ ወይ ከዓ መሐበሪ ንሰብ ቴምፕሬቸር ስለ ዘለዎን ስለ ዘይብሉን። ካልእ ሕማም ሒዝካ ቴምፕሬቸር ክህልወካ ይኽእል እዩ። ቃንዛ ስለ ዘለካ ቴምፕሬቸርካ ክቀያየር ይኽእል እዩ። ደቂ ኣንስትዮ ኣብቲ ዝተፈላለየ ናይ ሳይክል ክስታይ ቴምፕሬቸር ክቀያየር ይኽእል እዩ። እሱ ከም ሓደ መቆፃፀሪ ወይ ከዓ ከም ሓደ ተግባራዊ ወይ ከዓ ኣክሽን ንወስድ ኣለና ኢልካ ኣብ ግምት ከተእትዎ ዝግበር እኳ ኣድላይነት እኳ እንተሃለወስ ከምኡ ጌርካ ግን ከተጋንኖሲ ንዓይ ብዙሕ ትርጉም ዘለዎ ገይሩ ኣይረኣየንን እዩ ማለት እዩ። ሓርቲ ኤርፖርት ርእየ እንታይ ይመስል ኣሎ ዒስራን ክንደይን ዓመትን እቲ ኤርፖርት ናይ ኣስመራ ዋላ እቲ በልቲ ናይቲ ባልጃ ከማን ደይተሰርሐ ደይተዓረየ፣ it's very difficult። ሕጂ እቲ ዝብልዎ ዘለዉ ስኒ ነቲ ካልእ ንምዕሻው ደኣ እምበር እቲ ክግበር ዘለዎ ብዙሕ ነገራት ከም ዘሎ ክሕብር ይደሊ ኣነ ማለት እዩ። ምናልባት ኣብ ካልእ መልክዕ ቀይረ ከይከውን ዘረባይ። እቲ ምውሻብ ከዓ፣ እታ ምውሻብ ከዓ እዚኣ ኣይተቐረቡላን ኣለዉ፣ ኣይተዳለውላን ኣለዉ። ብኣስመራ ደረጃ ጥራይ ዘይኮነ ብምሉእ ኤርትራ ኣብ ዝተፈላለየ ቦታታት፣ ብወረዳታት ድዩ ዘሎ፣ ኣውራጃታት ድዩ ዘሎ፣ ገጠራት ድዩ ዘሎ፣ ኣብ ዝኾነ ይኹን ቦታ ስኒ በቃ ነዚ ዝከታተሉ ሰባት ክገብሩ ክኽእሉ ኣለዎም። ኣገዳስነት ኣለዎ። ካብቲ ሓደ ቻይና ዝተቆፃፀረሉ ነዚ ሕማም እዚ ጠጠው ክብል ወይ ከዓ ክጎደል እዚኣ ሰሪሓትሉ ማለት እዩ። እዚ መስርሕ እዚ ይሰርሕ ምዃኑ እቲ ናይ ኤርትራ ሚኒስትሪ ጥዕና ከመይ ገይሩ ክሰርሓሉ ከም ዘለዎ ኣብዚኣ ሓበሬታ ክንህብን ክንጉስጉስን ከድልየና እዩ። Thank you ኤዶ ሓፍተይ። እሞ በቃ ሕጂ ጎረሮ እንቂፅና ኢና። በቃ ቁሩብ ማይ ክትሰቲ ክትዕርፊ። እቶም ብፍላይ ላይቭ ኣብ ዩቱብ ተመሓላልፍዎ ዘለኹም ከዓ ናይ መቐየሪት ግዜ ምእንቲ ክትህልወና ናብታ ካልኣይቲ ሰዓት ክንሓልፍ፣ ንግዜኡ ስጋዕቲ ገለገለ ንቀያይር። ኤዶ ሓፍተይ ማይ ጌርኪ ቁሩብ ነዛ ጎረሮ ክትጥልልና። ኣብቲ ካልኣይ ክፋል ብፍላይ ኣብቲ ናይ እንታይ ሽሙ ኣተኪሩ ማሕበራዊ፣ ፖለቲካዊ ከምኡ ከዓ ቁጠባዊ ድኽመታት ክመፅእ ዝኽእል ድኽመታት በዚ ሕማም እዚ ብደረጃ ዓለም ይኹን ብደረጃ ኤርትራ ከመይ ክመስል ይኽእል ኣብ ዝብል ካልኣይ ክፋል ክንኣቱ ኢና። እቲ ማሕበራዊ ክንብል ከለና ስነ ኣእምራዊ ክኸውን ይኽእል እዩ፣ ካልእ ካልእ ክኸውን ይኽእል እዩ። ደሓን ቀስ እንዳልና ኣብኡ ሕቶታት ክንሓስብ ንፈትን ኩላና። ንዕኡ ዝኸውን ሕቶታት ነዳሉ። ኣነ እውን ብወገነይ ገለ ዘዳለኽዎ ኣለኒ፣ ብኸምኡ ክንጅምር ኢና ማለት እዩ። ስለዚ ሕጂ ናብ ምዝንጋዕ ሓንቲ ሙዚቃ ክነብል፣ I think ድሕሪኡ እንደገና ናብቲ ካልኣይ ክፋል ፕሮግራምና ክንቅፅል ኢና። Thank you.